ኣብቲ መስጊድ እናሓለፍኩስ ኣብኡ ተጸጊዓስ ናብ ደንደን ገጻ ትርኢ ይሪኣ። ኤስራ ዑቕበ። ያ። ሕጂ ክቕንዞ ገለ ኣቶስ እንዳጎየት ከይዳ፣ መጀመርያ እቲ ጫማኣ ኣውፂኣ ሂባቶ። ዝኾነ ሰብሲ ክንዲ ዝደፍቅረካ ዝጸልኣካ እውን ኣሎ። ነይሩና ከምኡ ዝበሃል የብላን። ፍቕሪ እያ፣ ፍቕሪ። ፍቕሪ፣ እታ ፍቕርስ ነይሩና እያ ትምከን። ኣብ ሱዳን ንኤረይ ስእሊ ክባ ስደድለይ ኣርእኒ ክርእየኪ ይብላ እሞ። ሱዳን ዋ ስእሊ ክስደድለይ ኢለያ። ደሓን ሞባይለይ እንድያ ተባልሻ ኮይና ወይ ትብለኒ። ሽዑ ነታ ስእሊ ትሪኣ። እወ። እንታይ ደኣ ገለ ብልዋ እሞ፣ ኣነ እዚኣ ስእለያ እሞ ነዚኣ ክርእየ መፅየ። ክትረኣይ ኣይኮንክን ኢልዋ ኣይኮንኩን። እሞ ጉርንጉሪት ኣለኪ ክሳድኪ ኢልዋ። ንዓይ? እወ። ዋ፣ ጉርንጉሪት ደኣ ከመይ ጌርካ ሪኦ? ኤሩስ መዓልቲ ሞታስ ትፈልጥ ነይራ እያ መስለኒ እየ ድብላ። ምኽንያቱ ሰላምሲ ተሓፍታ ከምዚ ሎም ደዊላ ሃላ ዕልል ኣምስያታ። ደሓር ገልጠም ዝብል ሓፂን ገለ እሞ፣ እንታይ ደኣ ሓፂን ገልጠም ዝብል ዘሎ ድራር ዝስራሕ ኣለዎም። እሞ ጥዑም ጨንኡ እኳ ገለ እንዳለት እሳ ጨሪቓ ሃላ፣ በቃ፣ ንጽብሒታ ናይ ንግሆ ሽዑ። እቲ ሬሳ ክመጽእ ከሎስ፣ ሓፍታ እንታይ ትብል ነይራ? ሰላም፣ ኤረይ፣ ኤረይ ሓሳዊት፣ ክመጽእ እየ ኢልክስ ከምዚ። ወይ ማማ። ድሕረይ ኣብ ሳንዱቕ ተዓሺጋ፣ ድሕረይ ብእግራ ክመጽእ እየ ዝበለኒ ብሳንዱቕ ተዓሺጋ መጺኣኒ። ድሕሪ 7 ወርሒ ኢንተርነት ኣትየ ይበልኒ፣ ኣነ ሽዑ ኣጋጣሚ እስከ ክጽሕፈላ እየ ኢለ። ኤሩና ከመይ ኣለኺ ኢለ ጽሒፈ መልሲ የለን ማለት እዩ። ግን ቀዳም እያ ነይራ። ሰንበት ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ጸኒሕኩም? ናይ ሎሚ መደብና ብዛዕባ ክልተ ኤርትራ፣ ኤርትራ ዑቕባይን ኤርትራ ተስፋ ሚካኤልን ስፍሕ ዝበለ ዕላላት እዩ። መጀመርታ ኤሩ መዓስ እያ ተወሊዳ? ብኸመይ እያ ናብ ሳሕል ከይዳ? ከተዕልለና። ኤረይ 1975 ኣብቲ መወዳእታ እያ ተወሊዳ። ኣበይ ተወሊዳ? ኣዲስ ኣበባ። ኣብ ኣዲስ ኣበባ። ዓዲ ሓውሻ 75 ተወሊዳ። በኹሪ። ብድሕሪኡ? ብድሕሪኡ ኸዓ ይርጋኣለም ተወሊዳ። ብድሕሪኡ ኸዓ መርሃዊ ተወሊዱ። ሒዘዮም እዚኦም ብ83 ከዓ ወርሒ 11 ንሳሕል ከይድና ማለት እዩ። እና ምስ ስድራና፣ ምስ ኣሕዋተይ፣ ምስ ኣደይ፣ ምስ ኩሎም የሕዋትና ኢና ከይድና። ኣደይ ዝገልጻ ምስ ኣደይ፣ የሕዋተይ፣ ደቀይ፣ ኣነ ሰለስተ ደቀይ ኢና ወሪድና። ብምሉእና ስድራ ቤት ምሉኣት ኢና ወጺና ሳሕል። ብድሕሪ ኣብ ሳሕል ኣበይ ነይርኩም? ኣብ እንዳ ህዝቢ? ኣብ እንዳ ህዝቢ ደቅና በዓል ኤረይ ይርጋኣለም እንታይ ስለ ዝኾና ቤት ትምህርቲ ሶራ ኣትየን። ሓፍተይ ንእሽተይኒ ወደይኒ ከዓ ንኣሽቱ ስለ ዝኾኑ ኣብ እንዳ ህዝቢ ተሪፍና። ኣደይ ካብተን ህዝባዊ ምልሻ ዓጢቐን ተሰውኣ 85 እዩ። ሕጂ ሳሕል ኪድ ምስ በልና ኣይጸንሐትን ብዙሕ ምሳይ። ኣጋጣሚ እቶም ምስ በልኩ ኣነ ኣብቲ ኣብ ሳሕል ምስ ከድና፣ ጀልሃንቲ ኢና ከይድና። እቲ ብዙሕ ገልታዕታዕ እዩ ነይርዎ፣ ነዊሕ እዩ። ጀልሃንቲ ምስ ከድና ኣነ ማእቶት ኢለ ሒዘያ ንኤርትራ ፖርት ሱዳን ከይደ። ሓደ ዓመት ጌርና ካብኡ ንጀልሃንቲ ተመሊሰ ጓለይ ሒዘ። እቲ ሓዋ ኣብቲ እንዳ ህፃናት ኣትዩ ጸኒሑ ይመሃር ነይሩ። ንዓ ሒዘያ መፅየ። ካብኡ ካብ ጀልሃንቲ ምውፃእ ምስ ኮነ ከዓ ኩሎም ቤት ትምህርቲ ሰውራ ኣትዮም እንዳ ህፃናት ነይሮም። ካብኡ ከዓ እሱ ቤት ትምህርቲ ሰውራ ኣትዩ ጸኒሑ፣ እሳ ከዓ ኣርኪባቶ ንዕኡ ቤት ትምህርቲ ሰውራ። ክልቲኤን ከም ዝበልክዮ ክልቲኤን መታዕቢትና እየን፣ ግን ዝያዳ ናይ ኤሩ ዑቕባይ ካልእ ሰብ ክገልጾ ከሎ ዝሓሸ። ኤርትራ ተስፋ ሚካኤል ግን ከም ክንብገስ ከለና ዋላ ብስድራና ኩላትና ሓደ ዓይነት ታሪክ እዩ ዘለና። ብስድራና ኢና ንሳሕል ወፂና። ክንወፅእ ከለና እውን ብሓንሳብ ኢና ወፂና። ስድራኣን ስድራይ ብሓንሳብ ኢና ወፂና። ቤት ትምህርቲ ሰውራ እውን ብሓንሳብ ኣቲና። ካብ ቤት ትምህርቲ ሰውራ እውን እንዳባህሊ እውን ብሓንሳብ መፂና። ኣብ ድኾነ ሓንቲ እታ ተፈልያ ኤሩ ንብላ እታ ብመርዓ ድኸደታ ናብ ኣሜሪካ እምበር ሙሉእ ህይወትናስ እተን ደለዋና ዕድመ ሕጂ ክንዲ እዚ ዕድመይ ገለ ንኽብል ዘይኮንኩ ብሙሉእ እተን ዕድሜና ዝነበርናየንስ ብሓንሳብ ኢና። ካብኡ ኣብቲ ባዶ ክልተ ነይራ። ካብ ባዶ ክልተ ካብ ነፍሲ ወከፍ ጋንታታት ንትምህርቲ ሙዚቃ ኢሎም ሓርዩና ስለ ዝነበሩ ካብ ዝነበረቶ ጋንታ ተሓርያ ናብ እንዳ ባህሊ ዝበሃል ምስ መፀት ኣብ 1987 እታ ሌላና ኣብዚኣ እያ ትጅምር ማለት እዩ። ካብ ከባቢ ደቂ 11 ወይ 12 ዓመት ነርና ንኸውን። መጀመርያ ኣብዚኣ እየ ዝፈልጣ። ኣብኡ ሽዑ መጀመርያ እቲ ናይ ክልሰ ሓሳብ ትምህርቲ ምስ ተማሃረት ኣብ ጊታር ተመዲባ ጊታር ትፃወት ነይራ። እቲ ድሕሪ ናፅነት ከዓ ንኣስመራ መፅያ ምስቶም ካባና ተፈልዮም ኣብ ቃኘው ዝነበሩ ትምህርቲ ቀፂላ ትምህርቲ ናይ ሙዚቃ። ድሓር ግን ብሓፈሽኡ እቶም ካባና ተሪፎም ዝነበሩ ኣብ ደቀምሓረ ነርና ንሕና ናይ ማርሽን ባንድ ኣባላት ኮይና ናባና መፅዮም ማለት እዩ። ኣብኡ ከዓ ሳክስፎን ትፃወት ነይራ። ኣነ ንኤሩ እኳ ኣቐዲመን ምፀን እያ ትፋለጥ ዝያዳ። ማለት ንሕና ኣብቲ ቀያሕቲ ዕምበባ ክንቀውም ከለና ንሕና ድሮ ቀዲምና ካብአን ብዕድመ ንመርሐን ኢና። ሕጂ ንሕና ከም 10 ሰባት ሙዚቀኛታት ምስ ቆምና ብድሕሪኡ ሳዕሳዕቲ ክኾኑ ተዋሳእቲ ተባሂሎም ገለ ተመሪፆም ክመፁ ከለዉ ሽዑ እያ መፅያ። ዝያዳ ኣነ ንኤሩ ዳርጋ ድሕሪ ናፅነት እየ ፅቡቅ ገይረ ዝፈልጣ። ምስ ኤርትራ ዳርጋ ዕድሜና ሙሉእ ኢና ንፋለጥ። ትምህርቲ ጀሚርና ክሳብ ንውድእ ሲ ምስ ኤርትራ ብሓንሳብ ኣለና። ኣብ 82 መወዳእታ ኣብ ዓራርብ ቤት ትምህርቲ ሰውራ ባዶ ሽዱሽተ ዝበሃል ቦታ ኣብ ዓራርብ ሲ ብዙሕ ባዶታት ኣሎ። ባዶ ሽዱሽተ ዝበሃል ቦታ ኣብኡ ኢና ከም ደቂ 6 ዓመት 7 ዓመት ኮይና ንራኸብ ዘለና ማለት እዩ። ካብ ሽዑ ክሳብ ኤሩ ስደት ትኸይድ ብሓንሳብ ነርና። ብሓንሳብ ሕጂ ብሓንሳብ ክብለኪ ከለኹ ስጋብ 97 ብሓንሳብ ኣለና። ኮርስ ወሲድና ናይ ስፔሻል ኮርስ ድሕሪ ሻውዓይ ዙርያ ማለት ሻውዓይ ዙርያ ኢና ተዓሊምና። ስፔሻል ኮርስ ኣብ ዓላ ወሲድና ምሳይ ኣላ። ካብኡ ወዲእና ፋሕ ኢልና ተመዲብና ማለት እዩ ኣብ ምክልኻል። ኣነ ኣብ ትራክቢ ዝበሃል ቦታ ምቁፅፃር ስነ ስርዓት ናይ ሚኒስትሪ ምክልኻል እዩ። ኣብኡ ተመዲበ። ኤሩ ከዓ ኣብ በለዛ ተመዲባ። ሽዑ ኣነ ካብቲ ቦታ ተቐይረ ንበለዛ ተቐይረ ማለት እዩ። ናብ ጎስጓስን ሓበሬታን ዝበሃል ኣሃዱ ናይ ምክልኻል ናብቲ ክስታይ ነይርዎ ኦፊስ ነይርዎ ኣብቲ በለዛ ማለት እዩ። ኣብኡ ነይረ። ኣብኡ ከዓ ብሓንሳብ ኮይና ማለት እዩ። እሳ እንዳስለያ ኣነ ከዓ ኣብቲ ጎስጓስን ሓበሬታን መወዳእታ ካብኡ ኣብዚ መወዳእታ ዝነበረቶ ኣሃዱ ኣብ ቃኘው ኣብኡ ከላ ከዓ ኣነ ከዓ ኣብ ቃኘው መንበርየ፣ እሳ ከዓ ቃኘው መንበርያ። ኣነ እንዳ ዜና ነይረ፣ እሳ ከዓ ኣብቲ እንዳ ጎስጓስን ሓበሬታን ነይራ ክሳብ ብስደት ትፍለ ማለት እዩ። ከም ዘማሪት ዝበለቶ ኩልና ካብ ንእስነትና ካብቲ ቻይልድሁድ ንብሎ ዕድመ ኢና ንፋለጥ። ድሓር ግን ኣብቲ ዝዓበናሉ ስፔሻሊ ንፃብራ ዝበሃል ናብ ናቕፋ ምስ መፃና ግን ኣነ ንዊና ቴክኒካል ስኩል ስለ ዝኸድኩ ምስ ኤሩ ካብዚ ዝጅምር ምፍልላይና ማለት እዩ። ኣነ ዊና ኮይነ ቴክኒክ ተመሪቐ ድሓር እየ ዝወፅእ፣ እሰን ከዓ ብኣካዳሚ ጥራይ ይቕፅላ ስለ ዝነበራ ኣብዚ ንነዊሕ ዓመታት ኣይተራኸብናን ምስ ኤሩ። ወዲኦም ከምዚ ዝበለቶ ሻብዓይ ዙር ወሪደን ተዓሊመን ናብ ሰራዊት ምስ መፃ ግን ከም እንደገና ኣብ እንዳ ጎስጓስ ተራኺብና ማለት እዩ። ከም ወላዲታ ኤርትራ ከመይ ትገልፅያ? ኤርትራ ተስፋሚካኤል። ኤርትራ ደኣ ፈቃር፣ ለዋህ፣ ሓላል፣ ምስ ኩሉ ሓወይ ሓፍተይ ብማዕዶ ብፍሽኽታኣን ስታያን ትልለ ንፍዕቲ እያ። ሓላል ምስ ኩሉ ኣሕዋታ መተዓብይታ ፈተውታ ምስ ኩሉ በጀካ ሰሓቕን ዕላልን ሓፍተይ ሓወይ እምበር ካልእ ሽሙ ደይብላ ካብ ነብሳ ንሰብ ተብል እያ። ኤረይ እንታይ እሞ ናይ ኤረይሲ መግለጺ የብሉ። ኤሩ ንክገልጻ ከለኹ ሕጂ ፍቕሪ እያ። ፍቕሪ ንኩሉ ሰብ ጽልእን ፍቕርን ኣለዎ። መቸም ሰብ ኣቐዲመ እውን ኢለክ ነይረ። ድኾነ ሰብሲ ክንዲ ዝደፍቅረካ ድጸልኣካ እውን ኣሎ። ንኤሩና ከምኡ ድበሃል የብላን። ፍቕሪ እያ፣ ፍቕሪ። ፍቕሪ እታ ፍቕርስ ንኤሩና እያ ትምልከት። ጽሪት እያ። ናይ ነብሳን ክዳናን ጽሬት ጥራይ ኣይኮነ፣ ውሽጣዊ ጽሬት እውን መሊእዋ እዩ። ጻዕዳ እያ፣ ጻዕዳ እያ ከምሰብ። ድኾነ ሰብ ሓቲትክዮ፣ ንዓይ ከም ወይኒ ሚኪኤል ኣነ ንኣብነት ክንዲ ትድፈትወኒ ሰብ፣ ገሊኡ ሰብ የበላታ ወይኒ ሚኪኤል ዝብለኒ ከዓ መሊኡ ሰብ ኣሎ። ንኤሩና ንተኣምር ድጸልአ ድብል ሰብ ብድኾነ እየ ድብለካ ኣለኹ። ስለዚ የለ ሙት ኣይክሰስኒ እዩ ገለ ኢልካ ኣይኮነን ክስታይ። ንኤሩና ይጸልኣ እየ ድብል ሰብ ንተኣምር ክትረኽቢ ትኽእልን ኢኺ። ነጥብ ጥራሕ እናገልፅ ጸኒሕና። ኤሩ ከዓ ንፍዕቲ ናይ ቢዝነስ ሰብ እያ። ሸቐጥ ከዓ ከምኣ የለን። ካብ ሓደ እንዳ ክዳውንቲ ትሰርሕ ነይራ። ወላ ንእግሪ መገዲ ክትሓልፊ ኢልኪ ትኸይድስ፣ እዚኣስ ክንደይ ክትጽብቕ ተልክያ፣ ስእልካ ሕልፍ ኢልክያ ክትግዛእክ እያ ናይ ግድን ክሳይ ትገብር። ማራ ክእለት ኣለዋ ናይ ቢዝነስ ከዓ ንፍዕቲ እያ። እዚኣ ረሲዕናያ ነይረ። ኤረይ ለዋህ እያ። ዕረ ለዋህ እያ። በላሕ ኢኻ፣ ካብ እሾኽ ኤረይ ትበልሕ። ብጣዕሚ እያ በላሕ። ሕጂ ቁጥዕ ኢላ ጸኒሓ ምልስ እያ ትብል። ብዙሕ ኣይትቕጽልን እያ። ሓዳግ እያ። ንዝኾነ ነገር ትሓድግ እያ። ሓዳግ እያ። ለዋህ ሓላይት እያ ከዓ። ብጣዕሚ ሓላይት። ንነብሳ ጽቕጥ ኣቢላ ሓላይት። ኤርትራ ኣብ ስራሓ ኤረይ ንጥፍቲ እያ። ንጥፍቲ እያ። ብጣዕሚ እያ ንጥፍቲ ስራሓ። ትኩርቲ፣ ክንዲ ጸጸር ኣበር ክትርከባ ዘይትደሊ እያ ኤረይ። ኣብ ስራሓ ንጥፍቲ፣ ግድስቲ፣ ከምዚ ክትገብሮ እንድሕሪ ኮይና በቃ ትገብራ እያ። ኣይገብራን እየ እንድሕሪ ትብል ኮይና ከዓ ብዝመጻ ክመጽእኺ ከተስርሕ እያ ኣይትኽእልን እያ። እታ ትገብራ ባዕላ እያ ትሓስባ። ኣይትገድዳን ኢኻ። እቲ ዝግበር ከዓ ትፈልጦ እያ፣ ተጉድለሉ ነገር የብላ። ኣነ ጓለይ ኢለ ኣይኮንኩ። ብፍሉይ መጽሓፍቲ ተንብብ ነይራ፣ ምስ መጽሓፍቲ ምትእስሳር ኣሎ። ለይትን መዓልትን ከይደቀሰት መጽሓፍ ከተንብብ ትሓድር። ቀትሪ ሙሉእ መዓልቲ ኣብታ ዕረፍታ ንእሽቶ ዕረፍቲ ተረኸበት መጽሓፍ ኩሉ ኣብ ትርኣስ ኣሎ። ኣነ እውን ቤት ማሕተም ስለ ዝሰርሕ፣ ገለ ጽልዋ ገይሩላ ይኸውን እዩ ዋላ። ኣይኮነን። ካብ ቅድሚ ጸኒሕዋ እዩ። ጸኒሕዋ እዩ። ጸኒሕዋ ተንብብ እያ። ክሳዕ ዝኣኽላ ተንብብ። ክሳዕ ዝኣኽላ ኩሉ። ድሓር ገለ ክትዛረብ ከላ ዋላ ንስኻ ደይርኤኻዮ መጽሓፍ፣ እቲ ከምዚ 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 እንድዩ። ምሳይ ብዙሕ ክስታይ በቲ ቁም ነገር ተዘይኮይኑስ ብኸምኡታት ኣይክትዛረብ መዛኑ ኣይኮናን። እዋ። ንዓይ ትኸብደኒ እያ። ኤረይ፣ ኣነ ክኣልያ ኣይክእልን። ትኸብደኒ እያ፣ ትብርትዓኒ እያ። ኣብ ኣተሓሳስባ ማለት? ኣተሓሳስባ ብጣዕሚ ከቢድ እዩ። ከቢድ እያ ትሓስብ። ሕጂ ገሊኡ ተዓቑሩ ብዙሕ እያ ተዓቁር። ይኸብዳ፣ ንዓ እውን ይኸብዳ፣ ንዓይ ደይኮነ። ሕጂ ካብ ገሊኡ ክትኣልያ ኢልካ ገለ ገለ ትዛረብ እሞ ምልስ ኣቢልሃልካ ኣብታ ጸንሓታ፣ ግን ኣይወዳእታን ማለት እዩ እቲ ሓሳብ። ኣብታ ጸንሓታ ትምለስ። ሓያል ዝኾነ ሓሳብ ነይርዋ። ዓቕላ ኣጸባ። እዋ። ኣንቢባቶ ድያ ወዲኣቶ ወይ ከተንብብ ካልእ ዝቕጽለሉ ስለ ዘለዋ ድዩ? ዓቕላ ኣጸባ። ሕጂ ተዓሚታ ኮበርታ ከምዚ ደኒና ገለ ክትከውን ከላ እንታይ ትኸውን ኣላ እዛ ቆልዓ? መርያ ትገርመኒ። እዋ። ክትሓታ ኣይትኽእልን ኢኻ ንዓ። ሕጂ ነታ ቆልዓ ግን ፍልይ ኣቢለ ውፅእ ኣቢለ እንታይ ትኸውን ኣላ? እንታይ እያ? ከመይ ኮይና እያ ከምዚ ትኸውን ዘላ ገለ? ኣቲ ስቕ በሊ ገለ ኢላ እዛ ምሽክነት ትፈልጦ የብላ። ተስተንትን ትህብ። ትፈልጦ የብላ። እዋ። ክልቲኤን ኣተሓሳስበንን በይኑ። እዚኣ ክንዲ ጎቦ እያ ትሓስብ ኤረ። ኣይትኽእላን ኢኻ። ኣይተመልሰካ ትኸውን ባዕላ ትዝኸውን ኩላ ባዕላ እያ ትውዳእ። ንነብሳ እያ ትሃሲ ኤረ። እንታይ ትምህሰያ ኸዓ? ምናልባሽ፣ ምሳይ ኩሉ ሃሂላ ክትዛረቦ ስለ ዘይትኽእል ክኸውን ይኽእል። ዓቕሚ ትፈልጠኒ ንዓይ። ኣነ ስለ ዘይምጥና ንዓኣ ምሳይ ክትገልጾ ኣይትኽእልን እያ። ዝኾነ ሓሳባ ትፈኩስ ትፈኩስ ከም ገለ ንጉፅ ተብለካ ትዕለካ እንተዘይኮይኑ ኣነ ኣይክእላን እየ ንዓ። ባይ ኤሩ ከም ኩሉ እቲ ቤት ትምህርቲ ሰውራ ዝተላበሶ ጠባያት ከም ኩሉ ከምኡ ዓይነት ባህርያት ኣለዋ። እንታይ እቲ ባህርያት ተልና ባህሪ ናይ ቤት ትምህርቲ ሰውራ ሓቀኛ እዩ። ከምዚ ውፉይ እዩ። ሃገራዊ ገለ እቲ ህዝባዊ ግንባር ዝኽተሎ ዝነበረ ኣካይዳ ንዑ እዩ ድመስል፣ ነቲ ህዝባዊ ግንባር እዩ ድመስል። ሕጂ እቲ ባህርያት ናይ ህዝባዊ ግንባር፣ ጠባያት ናይ ህዝባዊ ግንባር፣ ኣብ ህዝባዊ ግንባር ዝዓበየ ቆልዓ ይኹን ተጋዳላይ ይኹን ገለ ገለ ዘለዎ ባህርያት ብምሉኡ እቲ ጠባያት እቲ ቆልዓኡ ዘሎ ይላበሶ እዩ። ንኣብነት ከምዚ ተጋዳላይ ናይ ምዃን ባህሪ ብዛዕባ ሃታ ክትከውን ትደሊ ተልካዮ ንማንም ቤት ትምህርቲ ሰውራሲ ተጋዳላይ ከምዞም ተጋደልቲ ብረት ክዓጥቕ ዕጥቂ ገይረ ከምዚ ክገብር ጸላእቲ ከባርር ክቐትል እዩ ዝብል። ዝኾነ ከም ኩሉ ተምሃራይ ከምዚ ዓይነት ባህርያት ክህልዋ ንቡር እዩ። ግን ኤሩ ካብኡ ናብኡ ምሽ ቤት ትምህርቲ ሰውራስ ነቓጻት ገለ ገለ ምሽ ትበሃል። ሕጂ ናይቶም ነቓጻትሲ ነቓጽ ዓይነት ባህሪ ዘለዋ ኤሩስ ነቓጽ እያ። ሕጂ ከመይ እዩ እቲ ነቕጽና? ኩሉ ሰብ ሕጂ ነቕጽና እኮ ከም ቃል ከም ስነ ምግባር ከማን ዋእ ነቓጽ ተልካዮ ንሓደ ቆልዓሲ ጽቡቕ ክሬዲት ኣይኮንካን ትህቦ ዘለኻ። ሕጂ ናይ ኤሩ ነቕጽና ግን ከም ናብቲ ፖዘቲቭ ኢና ክንብሎ ንኽእል። ምኽንያቱ ንዘይኣመነትሉ ነገር ተኣሽሙ እያ ማለተይሲ ነቓጽ እያ። ደሓር ኤሩ ናይ በይና ፍልስፍና እዩ ነይርዋ። ከምዚ ኣነ ሕጂ መሓዙት ሃሌናኒ ካብ መሓዙተይ ክፍለ ከለኹ ድስምዓኒ ክስታይ ኣሎ። ኤሩ ዋላ ሓደ ሽግር የብላን በይና ክትከይድ። በይና ዋላ ሓደ ክስቶ ከምዚ ከይብለኒ በይነይ እንደ ድኸይድ ደሎ ነቲ በይንኻ ምዃንሲ ኢንጆይ ትገብሮ ሰብ ኮይኑ እዩ ድስምዓኒ። ብሓፈሽኡ ባህሪ ናይ ኤሩ እዚ ክትብሎ ኣነ የጸግመኒ እዩ። ምኽንያቱ ነዊሕ ዓመታት እኳ እየ ዝፈልጣ ነይሩ። እዚ ኣበልያ ኢልክኒ ግን ከምዚያ ኤሩ ክትብላ ተጸግመካ እያ። ምኽንያቱ ከምዚ ድብለኪ ሓደ ናይ በይና በይና ናይ ምኻድ ባህርታት ነይርዋ። ደሓር ኣብ ገለ እዋን ከዓ እንታይ ተዓዚበላ ከምዚ ፍሉይ ኣንግል ካብቲ ሰለስቴና ኣለና ዝተፈለየ ኣንግል ናይ ምንባብ ባህሪ ኣለዋ። ሕጂ እዞም ሰኣልቲ ኣለዉ ምሽ ይስእሉና ከም ዘለዉ ንፈልጥ ንሕና ገለ ንሳ ብኻልእ ኣንግል ክጥምቶም ትኽእል እያ ምሽ ከምዚ ኣብ ሓደ ህሞትሲ ብሓንሳብ ከለኻስ ብኻልእ ኣንግል ናይ ምንባብ ባህርያት ነይርዋ። ኤሩ ካልእ ከም ሰብ ከምዚ ለዋህ ኢኻ ኤሩ ማራ ጥዕምቲ ሰብ ለዋህ ሻሎ ምዚ ኩሉ ክስታያ ገለ ነቓጽ ዋላ ትኹን ገለ ትኹንሲ ጥዕምቲ ሰብ ለዋህ እያ። እቲ ዝዓበየ ጠባይ ናይ ኤሩ ኣነ ዝብርሃኒ ደስ ዝብለኒ ኸዓ ንዝተጋገየቶ ጌጋ ዋላ እቲ ነቕጽና ንበሎ ገለ ንበሎ ገለ ምሳኻ ኮርያ ተባኢሳ ጸኒሓ ኣብ ዝተወሰነ መድረኽ ከምዚ ሳክት ባህሪ ሕጂ ናይቲ ቤት ትምህርቲ ሰውራ እንታይ እዩ? ትበኣስ ትዕረቕ ገለ ከም መማህርቲ ከም መሓዙት ገለ ገለ ምሽ ሕጂ ክትዕረቕ ከለኻ ሳክት ጽምብር ኢኻ ትብል። እዚ ጌጋ ነይርካ እዚ ኣሪምካ ገለ ገለ የለን። ሕጂ ምስ ኤደን ኢግኖር ትገብረኒ ኢግኖር ገብራ ተኻቲትና ነዊሕ ዓመታት ንጸንሕ ገለ ሽዑ ኣብ ዝተወሰነ ግዜ ንናፋፈቕ። ምኽንያቱ ብሓንሳብ ኢና እኮ የሕዋት ኢና እኮ ትናፋፈቕ ምሽ ሽዑ ኣብኡ ከለኻ ጥምት ኣቢልካ ተጠማሚትካሲ ፍሽኽ ፍሽኽ ትብል ትዘራረብ። እዚ እዩ እቲ ምትዕራቕ እምበር ብወግዒ እዚ ናትካ ጉድለት እዚ ገለ ኢልካ የለን። ሕጂ ኤሩ ኸዓ ከምኡ እንተ ደኣ ጸኒሓ እንታይ ትብለካ? እቲ ጌጋስ ትነግረካ። እቲ ጌጋ ከምዚ ኢለ ከምዚስ ኣነ እኳ ኣይተጋግየ፣ ከምዚስ ክገብር ኣይነበረንን ትብል። እቲ መባኣሲ ጠንቅሲ ኣነ እየ ነይረ። ምክንያቱ እስኺ ዘይትፈትውዮ ባህሪ ከምዝን ከምዝን ገይረ ትብለካ። ፍሉይ ከምኡ ኣይብልኒ። ዝኾነ ቤት ምዞራ ኣነ እየ ተጋግየ ነይረ፣ ገለ ገለ ኣይብለካን እዩ። ኤሩ ከምኡ ትብል ነይራ። ብጣዕሚ ዝገርመኒ ከምኡታት ብልጫታት ከዓ ነይርዋ። ገለ እንደ ግን እዚ ኣይልካ ንኤሩስ ፍሉይ ባህሪ ድዩ ነይርዋ ኮይኑ ወይ ዘይንበብ ድዩ ኮይኑ ገለ፣ ብጥብቂ እዚ እዩ። ሕጂ ኣነ ከም ባህርስ ንማርሽ ግለፅያ ተልክያ ንኤደንሲ ውዕይቲ፣ ስነ ጥበብ ትፈቱ፣ ከምዚ ገለ ምልታት ገለ ገለ ክትብል ትኽእል እያ። ንኤሩ ከም እንታይ ከም ትብላ እዩ ትጨንቀካ። ምክንያቱ ውዕይቲ ክትብላ ኣይትኽእልን ኢኻ፣ ውዕይቲ ይኮነትን ኤሩ። ዝሕልቲ ኸ ኣይትብላን ኢኻ፣ ናይ ዛሕሊ ባህሪ ኸ የብላን። ገለ እንሻላ ዋላ ሓደ Undefined። Undefined። Anyway ግን anyway። ሕጂ ካብዚ ድብሎ ደሎ እንዳ ስለያ ነይራ ናብ እንዳ ጎስጓስ ምስ መፀት፣ ብዙሓት ቤት ምሰራ ልዕሊ 20 ገለና ዋልድ ዘለና ቤት ምሰራ ነርና ምሻሎ። እታ ድስስ ንእስ ኢላ እምበር ኣብዚኣ ቀይርና ማለት እዩ። ሕጂ ግራፊክስ እሳ ኤሩ ዝወሰደቶም ኮርሳት ነይሮም ኣብዚ ዲጂታል ካሜራ፣ ኢንዱስትሪ ካሜራ፣ ዲጂታል ግራፊክስ፣ ዲጂታል ኤዲቲንግ ኤንድ ሳውንድ ኤንድ ገለ ወሲዳ ኣብቲ ዲጂታል ግራፊክስ እያ ትነጥፍ ነይራ። ከም ባህሪ ፖዘቲቭ ትግለጸሉ ኣብቲ ስራሕና፣ ቅድሚቲ ሰጊጓ ትክድ ኣዴኺ ገለ ኢና ንብላ ፓንክቹዋል እያ። ሰዓት ቅድሚቲ ምኽፋቱ እቲ ኦፊስ መፅያ ኤሩ መፅያ ኣላ። ካልእ ከምዚ ትብሎ ፀንሖት ኣማርሽ ተንብብ። ከምዚ ካብቲ ንባብ ከማን ሲ ፍሉይ ወላ ደርፊ ናይ ኣብርሃም ኣፈወርቂ ትፈቱ ማለት ሕጂ ናይ ኣብርሃም ኣፈወርቂ ደርፊ ሕጂ ንርኣዮ ከምዚ እቲ ቃላቱ ድዩ ትገላልፅኡ ድዩ ገለስ ዩኒክ ነገር እዩ። ሕጂ እቲ ዩኒክነስ ናታ ከማን ኣብ ዝረኣየኪ ማለት እዩ። ከምዚ እኳ እዩ ድብል ኣብዚ ከምዚ ገለ መልታት ገለ ትብለኪ እያ። ኤሩ ዝተሰኣለታ ስእሊ ኣላ ብንእሽተኣ ከላ ቦርሳ ናይ ቤት ትምህርቲ ሰውራ ሒዛ። እታ ስእሊ መዓስ ኣብ ከመይ ኩነታት እያ ተሳኢላ? ኣብ ዓራርብ ከለና እዛ ንእሽተይ ሰላም ምስ ተወልደት መፅያ ዕረፍቲ ነይሩ ሰላም ኤርትራ። ድሓር ምሳና ቀንያ ክትከይድ ከላ ንቤት ትምህርቲ ሰውራ እቶም ሰኣልቲ ኣባላትና ስለ ዝነበሩ፣ ምፅኢላ ናጎም ተሓቂፋ። ሕጂ ኤርትራ ገለ ኢሉ ስዒምዋ እቲ ጋዜጠኛ። ሕጂ የሎን ምሳና እቲ ጋዜጠኛ። እንዳ ዜና ኢኺ ነይርኪ ማማ መኣዛ? እንዳ ዜና ዲኺ ትሰርሒ ነይርኪ? እወ፣ እወ። ክፍሊ ዜና ነይርኪ? እወ፣ እንዳ ዜና እየ ነይረ። ኦኬ። ክፍሊ ዜና ጨንፈር ማሕተም እየ ዝሰርሕ። ዋላ ሕጂ እውን ኣብኡ እየ ዘለኹ። ሕጂ እሳ ሰላም ኢላ ትሕቁፍ ምስ በለቶ ፃዕዳ ሰፐ ዝበሃል እዩ ነይሩ ምስኡ። ሕጂ እሱ እዋ ኤርትራ ሽማ እዛ ቆልዓ ኢሉ እወ። ኣብ ሓራ ኤርትራ ከዓ ትመሃር እወ። ቦርሳ ሕጂ ናይ ሓንቲ ቆልዓ ነይራ ካልኣይታ ምስኣ ስታይ ትኸውን እሳ ቦርሳ ሕዝያ ኢልዋ እታ ቦርሳ ሒዛ ከምዚ ኢላ ተስኪድ ኤረኒ ገፅኩሞ ብፅሒ ክንፅውዓኪ ኢና ኢሉ ኣብቲ ከምቲ ብፅሒ ምስ በለ እሺ ኤረይ ምስ በላ ሒዛታ እታ ቦርሳ ቆሊሕ ምስ በለት ስኢልዋ እቲ ፃዕዳ። ኤሩ ብኸመይ ወፂዋ? ብኸመይ ከ ኤርትራ ኢልኪ ስም ኣውፂእክላ? እሞ ኣብ እዋን መግዛእቲ እዩ ነይሩ። እወ። ኣባ እውን ስምዒታዊ ነይሩ ብዛዕባ ሃገር። ብኸምኡ እዩ ከዓ ኣብ ዓድዋ ንዓና ሓዲግና ከይዱ ኣባ ይውፅኢላ። ኣይስግእን ዶ ነይሩ ኣብቲ ሽዑ እዋን ሲ ኤርትራ ኢልካ ስም? ወይኒ ንብላ ነርና። ቁሩብ መዓልቲ እንድያ ኣብቲ ቤተክርስትያን ወይኒ ኢልናያ። ድሕሪኡ ግን ንዓድና ንመፅእ ስለ ዝነበርና፣ ኮታ ኤሬሲ ተፀውዐት እንዳርጋ። ስለ 4 ወርሒ ይከውን ነይሩ። ኣይተፀውዐትን። ዓዳ ምስ ኣተወት ግን ፀገም ኣይነበሮን። ኣበይ ክትበሃል ጀሚራ ማለት። ዝበዝሐ ኣብ ብድሕሪኡ እታ ስእሊ ኣብ ዝተፈላለየ ናይ መፅሓፍ ናይ ቶም ቦርሳላ ክመሃር ዶ ክጋደል ብዓብዩ ድማ ኣብ ባጤራ ናቕፋ ቁፅሪ 1 ኣብኡ ኣላ ኤርትራ ኣዋይ ማለት እዩ። እታ ስእሊ ንሳ ድያ? እታ ዝሰኣላ ንሱ ድያ እታ ባጤራ ደላ? እወ፣ ኣብ 1 ናቕፋ ዘላ እያ ኤረ። እታ ስእሊ ኣብታ መፅሓፍ ደላ እወ፣ ንሳ። ንሳ እያ ማለት እወ፣ እታ ንሳ። ስእሊ ዋላ ኣብ ባጤራ። እወ፣ ንሳ። ኣብ 97 ኣብ ባጤራ ምስ ወፀት፣ መን እዩ ቀዳማይ ርእይዋ? ካባኽን ካብ ወለዲ ገለ? ቤት ትምህርቲ ሰውራ ሪኦም ነጊሮምና። ተጠቂዓ ኣላ። ቁሩብ ከይተጠቅዐ ከሎ እውን ቁሩብ ኣንፈታት ገለ ገይሮም ድሓር ምስ ተጠቅዐ፣ ኣብ ባንክ ተጠቂዓ ኣላ ኤረ ረኣያ ገለ ኢሎምና ከይደ ርእየያ። ሕጂ ገሊኡ ሰብ እሳ፣ ገሊኡ ሰብ ኣይሳንያ ንሪኦም ሰብ ምን ከለኹ ፈሊጠያ ብዓይና ብኩሉ። እወ። ኣለልያ ሕጂ ሳዋ ስለ ዝነበረት ኣይፈለጠትን፣ ድሒራ እያ ፈሊጣ። እሳ ኣብ ሳዋ እያ ነይራ ሽዑ? እወ። ክትወፅእ ከላ እታ ባጤራ? እወ። 97 እንድያ? እወ። 97 ሽዑ ሳዋ ነይራ። እሳ ኣብ ሳዋ ከላ እያ ባጤራ እወ። ወፂኡ ማለት እዩ። ሽዑ ብቴሌፎን ወይ ብምንታይ ፈሊጣ ትኸውን ኣብኡ ከላ? ዝኾነ ቤት ትምህርቲ ሰውራ እሶም ነንሕዶም ስለ ዝቃረቡ እወ። ገለ ነጊሮማ ክኾኑ። ሕጂ ደብዳበ ሰዲዳላ ሓፍታ፣ ግን ቅድሚ ሓፍታ በፂሕዋ ነይሩ። በፂሕዋ ነይሩ። ገለ ኦፕሬተራት እንተ ነይሮም እውን ክነግርዋ ክእሉ፣ ብኦም ነጊሮማ ክኾኑ። ምኽንያቱ እሶም ሓድነቶም ፍሉይ እዩ። ፍሉይ እዩ። እቶም ቤት ትምህርቲ ሰውራ ሓድነቶም ፍሉይ እዩ። ፍቕሮም ፍሉይ እዩ። ነንሕድሕዶም ብጣዕሚ እዮም ዝተሓላለዩ። ስለዚ ክነግርዋ ክእሉ። ተኣምን ኢኻ እሶም ከም ዝነግርዋ። እወ። ሓደ ግዜ ምስ ኣብርሃም ኣፈወርቂ ተፀሓሒፋ ሰሚዐ እሞ ከመይ እያ እዛ ዛንታ? እወ፣ ገለ እታ ኣርእስቲ ሰላም እያ ትፈልጣ። እወ። ገለ ኣብታ ዝፀሓፋ ፅሑፍ ገለ ክስታይ ገይሩስ፣ ሕጂ ወረቐት ፅሒፋ፣ እዛ ከምዚኣስ ተጋጊኻ ኣለኻ፣ ኣርማ፣ ከምዚኣ እንተ ኢልካ እንተኣረምካያ ዶ ኣይምሓሸን ኢላ ፅሒፋትሉ። ንሱ ኸዓ ቀልጢፉ በታ ኣድራሻኣ ሕራይ መለይ ሕራይ ኢሉ ሰዲድላ። መለይ ናይ ብርዒ ሽማ ድዩ? እሱ እዩ ከምኡ ኢልዋ ክኸውን። እወ። ደሓር ሳዋ ክደርፍ ምስ ከደ ደልይዋ ኣይረኸባን። ስቕ ኢላ ኣሕሊፋቶ ኣይረኸባን። ነታ ክስታይ ጥራይ እያ ተድልያ ነይራ እታ ቃል። ሓያል ኣስተማቓሪት እያ ነይራ ማለት እዩ። ብጣዕሚ፣ ብጣዕሚ፣ ብጣዕሚ። ደርፍታት ትፈቱ ዶ ነይራ? ብጣዕሚ። ደርፊ ትፈቱ፣ መፅሓፍ ትፈቱ፣ ልዕሊ ኩሉ መፅሓፍ። መፅሓፍ ትፈቱ። ከለኻን ከለካን ዓለም እንታይ ኣለዋ፣ ከለኻን ከለካን እያ ትብል። ከለኻን ከለካን። ከለኻን ከለካን ዓለም፣ ነዛ ዓለም እዚኣ ከለኻ ተብለለኻ ጽቡቕ እያ ትፈቱኻ። ነይረን ሓንቲ ሰበይቲ የለዋን ሕጂ ብህይወት እምበር ተብለን ከመ ውላድ ኣይነበረኒ ኣብዚ ዕዳጋ እኽሊ እየን ደብላ። ሕጂ እሳሲ ብዙሕ እስታይ ተብለለን፣ ነጸላ ገዚኣ ገለመለ ፍሉይ እስታይ ተብለን ነይራ። የለዋን ግን ንሰን ብህይወት መይተን እየን። እምበር ኩሉ ድበለ ነስኣ ድፈልጣሲ ናታ መግለጺሲ መበለ። ፍልይቲ እያ። ፍልይቲ እያ፣ እወ። ፍልይቲ እያ። ፍልይቲ እያ ኤረይሲ እንታይ እሞ ሓላል እያ። እኔ ኮላ ክትመጽእ ፍሽኽ ኢላ ብፍሽኽታኣ ትቕበለካ እያ። ንኹሉ ሰብ ማዕረ እያ። እንታይ እሞ ኣላ ኣምላኽ ሓሪዋ ኣቢላ። ኣጋጣሚ ከምኡ ምስ ሓሰበሲ፣ ኣብቲ ድኳን ከይድና ነዕልል፣ ከምዚ እንዴ ደኣ ኮይኑ ትብለኒ፣ ትነግረኒ እቲ ናይ ፍጹም። ባእ መን ኢለያ ፍጹም። ባእ ኤሩስ ናይ ብሓቂ ዕድለኛ ኢኺ ኢለያ። ዝሓለፈ ህይወትኪ ብጣዕሚ ጽቡቕ ክስታይ ጌርክዮስ፣ ዝመጽእ ህይወትኪ እውን ናይ ብሓቂ ናይ ፍጹምሲ ይፈልጦ ነይረ ኣነ፣ ምሻለ። ዋ፣ ኩሉ መሊኡልኪ ኣሎ፣ ብጣዕሚ ጽቡቕ። ኣነ ኸዓ መርዓ እንተ ጌርኪ፣ ኣብታ ዝኸድክያ ክኸይድ እየ ምሳኺ ገለ ኢለያ። ኩልና ከምኡ ኢልና ማለት እዩ። ሽዑ ሰለስቴና ከም ዝበለቶ ሰናይት ኣይጠዓማን። ንሕና ከይድና ኣብታ ሰሙንሲ እንዴ ከምዚ ሕጉስ ህይወት ኣይሕለፍናን። እታ መርዓ ዝነበረት ብምልእታ ኣብቲ ዱባይ ከይድና ዋላ ብዙሓት ቤት ምሰወራ ኣዕሩኽቲ እዮም መፂኦም ኣብኡ። እታ ዝነበረት ግዜስ ምሻለካ ብጣዕሚ ዋላ ሰብ እንታይ ይብልስ ዋ ክልቲኦም ጠባዮም ክልቲኦም ፍጹም ፍጹም እዩ፣ ኤሩ ኤሩ እያ ማለት እዩ። ዋላ እቲ ዝነበሮም ክልቲኦም ውህደት ኩሉ ነገሩ ሲ ብጣዕሚ ኢና ተሓጒስና ተመሊስና ማለት እዩ። እንታይ እያ ትብል ማለት ኩሉ ግዜ ሓቂ እዩ። ተዓቑሮ ማዕረን እንታይ እዩ ትበሃል? ተዓቑሮ ማዕረን እንታይ እያ እታ መምላእታ? ስእን ድኾኖ ነይ ስእን ትብል። እቲ ምጽማማ፣ እወ፣ እቲ ምጽማማ ሲ ረባዕ ፍጹም እውን ሓውና ቤት ትምህርቲ ሰውራ ዓብዩ። ክልቲኦም ሓደ ዓይነት እዮም። ተጸቢኻ እውን ከምኡ ዓይነት ሰብ ከማኺ ሓደ ዓይነት ዕላሎም፣ ሓደ ዓይነት ገለ ከምኡ ክትረኽብ እውን ክስታይ እዩ። ሕጂ እዚ ኩሉ ተዓቒረስ በሃሊት እያ። ግን ሓንትስ እንታይ እያ ትብል? ዋ፣ እዚ ክንድዚ ምውሳዳ ነቲ ምድንጓያ ግን እስኻ ማለት ምርካብካ ደይተረፍካስ እንታይ ክትገብር ኢኻ ጸኒሕካ 10 ዓመት? ናይ ኤሩና ሓጻር እያ እምበር እታ ደሕለፈታ እታ ግዜ ከዓኒ ከምታ ዝበለታ ካልእ ከምኡ ዓይነት ሰብኣይ ክትረክብ ማለት ንግዚኡ ዋላ እተን ኣነ ህይወት ናይ ሰብ ክንድዚ ነይሩ ከምቲ ነይሩ ኢልና ምሽ ንገልጽ፣ ግን በቲ ዝነበሮ ደይኮነስ በታ ደሕለፋ ከመይ ኣሕሊፍዋ እቲ ህይወት እዩ እምበር ዋላ 50 ዓመት እውን ሓደ ሳክት ዝኾነ ህይወት ክትሕልፍ ትኽእል ኢኻ። እታ ዝነበረታ ጽብቕቲ ህይወት ኣሕሊፋ። ሓጺሩ እወ፣ ሓጻርን ግን ሓጺር ግን ከምዚ ዝብሉና ግን ሓጺር ኣይጽገብን እዩ፣ ሓጺር ጥዑምስ ኣይጽገብን እዩ ዝበሃል እሞ እተን ዝነበረተን ከምታ ደለየታ ከምኣ እያ ናይ ብረታ ናይ ኤሩና ማለት እየ። ሕጂ ኣነ ሲ ብፍሉይ ከማን ዝክራ ነይሩ። ክምርዖ ከለኹስ ኤሩ ይነበረስ ንራብዓይ እዚ ኣይነበራን፣ እዚ ሰብኣይ ነይራ። ሽዑ ምስ መጻ ኣብ ቃኘው ምሳይ ምስ ህዝባዊት ጽቡቕ ርክብ ኣለዋ። ሕጂ ስለ ዘይነበራ እዚ ናይ እንዳ ስቤዛ ዝድርደር ገለ ምሻሎ ከምኡ ገለ ጊፍት ገዚአናለይ። ሕጂ ሆፕፉሊ ኣዋፂአን ስለ ዘለዋ ማለት እዩ። ዝተረፈን ገንዘብ ሲ ቡን እንድያ ትፈቱ፣ ቢያቲ፣ ፈናጅል፣ ገለ መገናፈሊ ስጋብ ሕጂ ኣላ። ብኣየ ድዝከርኒ ኣብ ኤቭሪ ሕጂ እንታይ ኢለናኒ ኣብ ዝኾነ ግዜ መታን ከይንኽወሉ እኳ ኢና ቡን ስለ ትፈትዊ ከምዚ ጌርና ዋላ ሕጂ ትተሓሳስበኣ ዋላ ረኣዮ ሕጂ እዚ ኤሩ እኳ ከምዚ ኢላትኒ እምበር ኣነ እኮ ከምዚ ሓሲበ ነይረ ገለ ኢላትኒ ህዝባዊት ከኣ። ሕጂ ንኸይድ ልዕሊ ኩሉ ከኣ ኤሩ ብጣዕሚ ጽሪት እያ። ጽሬት ንኤሩ ደርክባ የለን። ገዛ ክመጽያስ ምሻሉ ትጻረፈኪ ደላ ኮይኑ እዩ ዝስማዓኪ። ሶፍ ኢልኪ ቡን እንዳዕለልኪ ገለ መለ እሳ ትውልውል ገለ ናይ ንግሆ ኢላቶስ ናይ ምሸት እንተ ንዕልል ቡን ንሰትለናስ ከምኡ። ዋ እንታይ ትጻረፊ ዲኺ ደለኺ እንታይ ኣይኮነን ኣነ በቃ ኮፍ ክብል ኣይክእልን እየ ከምኡ እዩ ደስ ትብለኒ ትብለኪ ተንብብ። ኣብ ገሊኡ ስኽብ ካልእ በጺሕኪ ከለኺ ከምዚ ካልእ ትሓስብ ወይ ገለ ገለ ምዃና እንታይ ገለ ትብለኪ። ሕጂ ገለ ነገር ኣለዋ። እሱ እዩ ከተንብቦ ደይክእል ድብለኪ። ጸቕጢ ድዩ፣ ሓሳብ ድዩ፣ ገለ ድዩ፣ እንታይ ክኸውን ከም ዝኽእል ምሻሎ ንዓይ ክሳብ ሕጂ ከም ዘይተፈትሐ ግድል እዩ ናይ ኤሩ። እንታይ ትሓስብ ነይራ ትኸውን ገለ ኩሉ ግዜ ኣብ መስርሕ ሓሳብ እያ ትርከብ። ከም ሰብ ግን ከም ዝበለቶ ቅንዕቲ እያ። ንዓ እስኻ ኢኻ ትሽገረላ እንታይ ኮይና ትህሉ ገለ። ኣነ ሕጂ እዚ ሓዳር ምስ ገበርኩ ከምዚ ገለ ሕጂ ንዓኻ ክመስል ትደሊ ማለትሲ ካልኦት ሰባት ኢና ኮይና ኢልካ ስለ ትሓስብ ደይትምርዓዊ ይብላ። ወላ ውለዲ ተመርዓዊ ገለ ኢለ ሓደ ግዜስ ንዐን ክልተ ኤሩ ብፍሉይ ኣጋጣሚ ስለ ንዝክረን ደለና ኢና እምበር፣ ሕጂ ስውእቲ ዓወት ዊንዶው ትበሃል ኣላ ካልእ መተዓቢትና ኣዝያ ጆከር። እሳ ሕጂ እንታይ ንብላ ነይርና? ደይትምርዓዊ ገለ ክንብላ ከለና ንኤሩስ ንዓወት ወይ ኣይተነገርናን እምበር ናትና ስውኣት እዮም ኮይኖም መስለንስ ኣይረኸብናዮምን ኣለና እዞም ሰብኡትና ገለ ትብል ነይራ። ሕጂ ንኤሩ ከምኡ ክብላ ከለኹ ሽዑ ደይትምርዓዊ እስኺ ገለ ምስ በልኳ ሓቃ እንድያ ዓወት ናተይ ከማንሲ ምሳኣ ኮይኑ ጸኒሑ ኣሎ። ኣነ ገለ ሕጂ ከምዚ ዓይነት ሰብ እያ ነይራ ኤሩ፣ ብኸምኡ እየ ዝዝክራ ኣነ። ኣነ ንኤሩ ብምንታይ ዝዝክራ ከዓ፣ ቦርሳ ኣይትሕዝን እያ ኤሩ። ከም ኣዋልድ ቦርሳ ገለ ገለ ኣይትሕዝን። ኦኬ። ሞባይል ምስ መጸ፣ ሞባይል ኣብዚኣ እያ ትገብራ። ርቕቕ ዝበለ ካምቻ ወይ ማልያ እያ ትፈቱ። በቃ ከምቲ በይና ትኸዶስ በይና እቲ ናይ በይና ኩሉ በይና እዩ ማለት እዚ ቦርሳ ሲ ንሓንቲ ጓል ኣንስተይትስ ዳርጋ ካልኣያ እዩ ምሽ ቦርሳ። እዋ። ቦርሳ ኣይትገብርን እያ ኤሩ። ከምዚ ካብቲ ክቱር በይንኻ ምኻድ ድዩ ገለስ ስቲል እታ ነብሳስ በይና ብዘይ ቦርሳ ብዘይ ገለ ገለ እዚኣ ጢልጢል እናበለት እያ ትኸይድ። ሕጂ ኣነ ከምዚ ሓንሳብ ሓንሳብ ብማዕዶ ይሪኣ ምሽ፣ ባህ ዘብል እቲ ኣቃውማ ድዩ ገልምታት ገለ ከም ሰብ ከም መሓዛይ ዋላ ገለ ዘይኮነሲ ከም ሰብሲ እቲ ኩሉ ነገራስ ባህ ብለካ ብማዕዶ ክሪኣ ከሎ። ደሓር፣ ኤሩ ኣብ ታዕሊም ኣብ ሳዋ፣ ኣብ ሳዋ ከለና ስልቲ ከይድና፣ ስልቲ ከይድና፣ ደይርስዓ። ሕጂ ብሓንሳብ ኢና ንእከብ ተን ቤት ትምህርቲ ሰውራ ኣብታ እንዳ ሓምሻይ እንድዩ እቲ ክፍለ ሰራዊት ድዩ እንዳ ሓምሻይ። ሕጂ ኣብኡ በራጊድ ገለ ገለ ምሻ ኣሎ። ሕጂ ናይቲ ኩሉ በራጊድ ዘሎ ቤት ትምህርቲ ሰውራ፣ ምክንያቱ ሻውዓይ ዙርያ ብብዝሒ ቤት ትምህርቲ ሰውራ ኢና ከይድና። እቲ ቤት ትምህርቲ ጻብራ ብድሕሬናስ ኣይቀጸለን፣ ኣብታ ጻብራስ ኣይቀጸለን። ዳርጋ ሓንቲ ዓመት ድዩ ክልተ ዓመት እዩ ቀጺሉ። ዳርጋ ተጸንቂቑ እዩ፣ ጽንቃቕ ኢና። ሽዑ ብድሕሪኡ ኣብቲ እቶም ኣብኡ ዝተረፉስ ናብ ደቀምሓረ እዮም ቀጺሎም። ደቀምሓረ እዮም ቀጺሎም። ሽዑ እቲ ጻብራ ናብ ናቕፋ እዩ ኣትዩ። ድሕሬናስ ታሪኽ የብሉን እቲ ጻብራ። ሕጂ ምስ ከድና መቸም ሻውዓይ ዙርያና ተዓሊምና ስልቲ ከድና። ስልቲ ከድና። ኣብ ስልቲ ሕጂ ከምዚ ቡምባ ኢልካ ሓሙኽሽቲ ገለ ኢኻ ክስታይ ትገብሮ ትመልኦ። ሕጂ ክስታይ ከ ኣሎ ድራር ለይቲ፣ ድራር ለይቲ። ድራር ገለ ኣለዋ ሰብ ደይሓስቦ ተኣሽሙ። ሕጂ ድራር ለይቲ ተዓዲሉ ተዋሂቡ ማለት እዩ። ሕጂ ተመሓላልፈሉ ኢኻ ነብሲ ወከፍ ጋንታ ድራር ለይቲ ዝገለገለ ኢልካ ምሽ። ሕጂ ድራር ለይቲ ዝሃብዎ ካልእ ኣብኣ ምስ በፅሐ ኣብ ዝተወሰነ እንተኣሽሙ ድራር ለይቲ ከምዚ ተባሂላስ እሳ ናብቲ ድሕሪያ ደሎ ድራር ለይቲ ወንጫር ሰብኣይ ጎታን ሰበይቲ ዶ ገለ ኢላ ክሳይ ጌራቶ። ሽዑ ከማ ከማ ቀፂላ። ሕጂ እቲ ድካታተል ምሽ ኣሎ እታ ድራር ለይቲ ፈልጣ እዩ። ገለ ስጋብ ተወሰነ እታ ዝተኣዘዘት ድራር ለይቲ እያ። ካብኡ እኒኦ ግን ድራር ለይትኻ ኢሉ ምፅእ ብለካ ምሽ፣ ጎታን ሰበይቲ፣ ወንጫር ሰብኣይ ጎታን ሰበይቲ ገለ። ዋ፣ እንታይ ወንጫር ሰብኣይ ገለ። ሕጂ ተመሊሱ። ረኽባ። ተመሊሱስ፣ ዋ፣ ኣብዚኣ ክትበፅሕ ኮላ እያ ትቕየር ዘላ። ሕጂስ መን እዩ ከምዚኣ ገይሩ? ገለ ኣብ ነብሲ ወከፍ ትንታሽሙ ኣቤት ምስ በላለ። መን እዩ እሞ ክነግር? ኣይነግርን እያ። ነግርና። ኣይትነግርን እያ ፍጹም። ኤሩ ገለ ክትብል። ዘይሕሰብ። ዋ፣ ኣቲ መን እያ ከምዚኣ ኢላ? ዋ፣ ኣብዚኣ ክትበፅሕ ኮላ። ንስኹም መን ነጊርክያ? ዋ፣ ነዚኣ ነጊረያ ትብል። ንዓ እኮ። ነዚኣ ነጊረያ ትብል። ኣብቲ ሓንቲ ቤት ምስ ወራ ኣይኮነትን፣ ገለ ኖርማል። ግን ኣብኣ ቤት ምስ ወራ ኣላ። እንጂ እታ ተነግረት ግን ቤት ምስ ወራ ኣይኮነ። ነዚኣ ነጊረያ። ንመን? ነዚኣ ንኤርትራ ነጊረያ። ዋ፣ ንዓይ ነገርክንን። ኣነ መን ደኣ ነጊራታ ካባኽን? ዋ፣ እንድዒ። ኩላትካ። ሕጂ መዛረቢ ኣርእስቲ ነይራ ሽዑ። ሽዑ ምስ ወዳእና ገለ፣ ኣብቲ ወጋሕታ ገለ ኩናት ኣሎ። በቲ ቡምባታት ገለ ኢኻ ክስታይ ክትገብር። ሕጂ ንጸላኢ ኢኻ ናፍቲ ኢኻ ትድርብዮ ምሽ? ከምኡ ኣብኡ እያ ሕጂ እቲ ናይ ጊንጢ ባህሪ ድመጽእ ናይ ኤሩ። ሕጂ እታ ቡምባሲ፣ ቡምባ ኢልካስ ንቕድሚት። ናብቲ ክስታይ ንጸላኢ ኢኻ። ሓደ ጽቡቅ ጌራ እያ ሰረታን። እታ ሓሙኽሽቲ። እታ ሓሙኽሽቲ ኣላ። ሓሙኽሽቲ እያ። ጽቡቅ ጌራ እያ ሰረታን። ሓውሲ ፍንጥሕጥሕ ድበለት እያ። ቡምባ ኢላስ ናብተን ናታ። ናታ። ገጸን ሽፍን ኣቢላተን። ሽዑ፣ ዋ፣ ስለምንታይ ከምዚ ጌርኪ ተባሂላስ፣ ከምዚ፣ ከም ክስታይ ንሕሰባ ኢላ። ኣብ ኢድካ ኮለኻ ምሽ ትንጀረካ። ኣብ ኢደይ ኮላ እያ ተፈንጂራ ገለ። ኤሩ፣ ከምኡ እያ፣ ምሽ ኣሎ፣ ሽዑ ንሽዑ ይመጽኣላ ገለ፣ ምሽ ቆልዓ ኣለኒ እየ ድበሃል። በቃ ዳርጋ ከምዚ ንኤሩስ ይፈትዋ እዩ። ኤሩ ከዓ ትፈትዋ እያ። ሕጂ፣ ፍሉይ ነገር እዩ ናይ ኤሩ ኣገላልጻ። ንኤዶም ሕጂ ከመይ ጌራ ትገልጾ? ገጅፍ ነይሩ ኤዶም። ማዕጓር ገልምታት ገለገለስ። ዋ፣ ብዙሓት ቆልዑ ምሽ ይጻወቱ። ካብዞም ቆልዑ ነዚ ወዲ ማርሽ ብምንታይ ተላልዮ? ብድሕሪኡ ኢኻ ተላልዮ። እተን ምዕጉርትስ በዚ እየን ዝረኣያ። ሕጂ ነቲ ርጉዶ ክገልጽ እንታይ? ከም ዝሓመመት ትፈልጣ ነይርክን ከመይ? ኣይፈልጥን እየ ነይረ። እዛ ሕጂ መጠረሽታ ምስ ኣበለት እምበር ፍጹም ሕማም ኣብዚ ሲ በጀካ ሓመድ ጸጸር ኩሊት ገለ ተብለኒ ትብል እምበር ካልእ ሕማም ዝፈልጠላ ኣይነበረን። ሕጂ እዚ ኩሉ ሰብ ሓፋሽ ምስ ሰምዖ እየ ሓቢኤናለይ እኳ ሽዕኡ ሱዳን ምስ ከድኩ ኣብ ሱዳን ኤረይ ስእሊ ክባ ስደድለይ ኣርእይኒ ክርእየኪ ይብላ እሞ ደሓን ሞባይለይ እንድያ ተባልሻ ኮይና ወየ ትብለኒ። ኣባይ ተባላሻስ ደሓን ትብለኒ፣ ብቴሌፎን ጥራሕ ትረኽበኒ። ሕጂ ከም ድሓመመት ብቪድዮ ገለ ኣይትራኸባን? እወ፣ ኣየበለትንን። ብቪድዮሲ፣ ቪድዮ ጌርኪ እባ ሃብኒ ተስእልኺ ክርእየኪ። ተባላሻ እንድያ ኮይና። ከምኡ ትብለኒ ትኣምናኣ ዶ ኔርክን ዋላስ? እንድዒ እንታይ እያ ኮይና ደኣ፣ ነብሰይ ሽዑ ከም እንታይ ሽሙ ኸውን፣ በቃ እንታይ ደሓን ድያ ደኣ፣ እንታይ እያ ኮይና ደኣ ገለ። ሕክምና ትገብሪ ዶ? ሕክምና ከኣ ተራእዩ። ዓዲ ሕክምና እንዲኺ ደለኺ ሕጂ ደኣ እብላ። እወ እረአ ኣለኹ ትብለኒ። ምስታይሲ ኣይተብልን እያ። ዋላ ንኹሎም ኣብኡ ስታይ ደለውሲ ከምዚ ሓሚማ ገለ ኢላስ ኣይተብልን እያ ጥራሕ፣ ከምዚ ፍጹም እንድዒ ኣይተብሎን እያ ነይራ። ዳሕራይ ምስ ተኻእለት እያ ኣቢላ እምበር ሓሚመ ኢላስ ኣይተብልን እያ ነይራ። ኣይትነግረሉ። እታ ናይ ሕማማሲ ናይ ኣጋጣሚ ሽዑ ማለት እዩ። ማሲ ኣብ ኬንያ ከላ ኣብቲ ፕሮሰስ ንራኸብ ነይርና እንዲና። ኣብኣ ምስ ኣተወት ሽዑ ክልተ ሰሙን፣ ወርሒ ዶ ገይራ ነይራ ትኸውን። ሕጂ ኣጋጣሚ ኢንተርነት እትው ኢለ ቀትሪ ይድውለላ። ሕጂ ለይቲ እኮ ክስታ ክትከውን እያ ከይርብሻ ኢለስ ጽሒፈላ ጥራይ። ዋ ደይ ምሳኺ እየ ደለኹ ኢላትኒ። ምሳኺ እየ ዘለኹ፣ ደሓን ከነዕልል ንኽእል ኢና ትብለኒ። ምሳይ ኣበይ ኢለያ፣ ጥቓኺ እየ ደለኹ። ዋ መጽያ ድያ ኢለ ሰንቢደ ኣነ ኸዓ። ዋ ከመይ ጥቓይ፣ ኣበይ ጥቓኺ? ደሓን ኣብዚ ከባቢኺ ወጽየ እየ ዘለኹ፣ ሰዓታት ኣብ ሓደ ኢና ደለና። ወጽያ ነይራ ናብ ካልእ፣ ካብ ኣሜሪካስ ወጽያ ነይራ። ዋ እንታይ ደኣ ደሓን ዲኺ ገለ ኢለያ። ፊዮሪ በቃ ከምዚ ጋጢምኒ ትብለኒ። ዋ እንደ ኣነ እታ ግዜ እቲኣ ክዝክራ ሕጂ ብጣዕሚ እያ ክስታይ ትገብረኒ። እንታይ ክዛረብ ደለኺ ኢለያ። እወ ግን ናይ ኤሩ እንታይ እዩ ክንዲ እቲ ከቢድ ነገረትኒ ሽዑ እሳ ወላ ሓንቲ ስምዒት ኣይነበራን። ስንባደ ዝበሃል ኣይነበራን። ኣይኣምንን እየ እያ ትብል። ዋላ ሓንቲ ኣይሓመምኩን። ሕማም ዝበሃል የለን፣ ኣነ ኣይሓመምኩን። ኣይኣመንኩሉን ከምዚ ከምዚ ገለ ኢላትኒ። እዋ እንደ በቃ ክዛረብ ክቕጽል ከማን ኣይከኣልኩን ማለት እዩ። ብድሕሪኡ ቀጻሊ ንራኸብ ነይርና። ምስ ተመልሰት እውን በቃ ልክዕ ካንሰር እዩ እዮም ኢሎማ እቲ መጀመርያ ማለት እዩ። ንሳ ግን ብምንም ምኽንያት ዝኾነ ውሽጠይሲ ኢላትኒ፣ ዝኾነ ስንባደስ ኣይተሰምዓንን ኢላኒ። ምኽንያቱ ስለ ዘይኣመነቶ ውሽጣ፣ ፍጹም ስለ ዘይኣመነቶ ኣይኮነን፣ ሓስዮም እዮም። ድሕሪ ወርሒ ቆጸራ ኣለኒ፣ ድሕሪኡ ክንራኸብ ኢና ትብለኒ። ድሕሪ ወርሒ ቸክ ትገብር፣ ድሕሪኡ እውን ኣይኮነን ግን ትነግረኒ፣ ኣይኮነን ኢሎምኒ። ግን እታ ዝኸበደት ንዓይ ከኣ ዝተሰማዓትኒ ንሳ እያ ኢላትኒ። ብዛዕባ ሕማም ደይኮነ ብዛዕባ እታ ንሳስ ብጣዕሚ ተሰሚዓታ ማለት እዩ። ሽዑ እየ ናይ ብሓቂ በቃ ፍጹም ሕማቕ ተሰምዓ ማለት እዩ። ምክንያቱ እሳ ካልእ እቲ ዝነበረ ህይወት ከምቲ ዝበልኩ ጽቡቕ ስለ ዝኾነ እቲ ዝሓሰበቶ ካልእ እዩ ነይሩ ገለ። ወላ ኣነ ወላ ምሻለክ እንታይ ዓይነት እዩ ደኣ እዚ ሕጂ እትው ኢላ እሞ ከምዚ ዓይነት ሕማም ገለ። ሕጂ ኩሉ ግዜ ኤሩ እንታይ ነይራ ነቲ ሕማም በቃ ከሕውዮ ይኽእል እየ 100 ካብ 100 እምነት ነይርዋ ማለት እዩ። ብዓብዩ እሶም ምስኣ ዝነበሩ ካብ ግዜ ናብ ግዜ እንታይ ትኸውን ነይራ እሶም እዮም ዝከታተልዎ። ግን ኩሉ ግዜ ክትዛረበኪ ከላ በቃ ልክዕ ኣነ ሕጂ እንታይ እያ ወላ እቲ ሞራላ ወላ እቲ ወላ ሓንቲ ብዛዕባ እቲ ሕማም ፈጺማ ክስታይ ዘይትገብር ምንባራ ድምጻ ክሰምዕያ ከለኹ ወላ ሓንቲ ለውጢ የብላን። ክሳብታ ናይ መጨረሽታ ግዜ ማለት እዩ። ክሳብታ ናይ መጨረሽታ ድምጻ ወላ ሓንቲ ለውጢ ኣይገብርን እዩ። ከምታ ኣብዚኣ እንዳስሓቐት ትዕለኪ ከምኣ እያ ትቕየር። ወላ እቲ ቶን ናታ ከምዚ ቁሩብ ሰብ ሓሚሙ ምሽ ገለ ክስታይ ርኢ ፍጹም ወላ ኣብቲ ዝኸበደ እግረይ ሓቢጡ ኣሎ ከምዚ ኮይኑ ኣሎ ከምዚ ክትብለኪ ከላ እቲ ድምጻ ኣይቅየርን እዩ። ዋስ ሕጂ ሓደ ግዜ ኣነ እውን ከምኡ ሕክምና ክስታይ ከይደ ነይረ ሱዳን፣ ዋ ስእሊ ክስደድለይ ኢለያ። ምክንያቱ እቲ ሕማም ትነግረኒ ኣላ ካብ ግዜ ናብ ግዜስ ነብሳ ወላ ሚዛና ትጎድል ከም ዘላ ስእላ ምስ ረኣኽዋ ሕጂ ወላ ንዓይ ንኽኣምኖስ ኣይከኣልኩን እቲ ስእሊ ማለት እዩ። ግን ንዓኣ ከምዚ እቲ ጽቡቕ ነገር እየ ክስታይ ገይረያ ሰንቢደ እየ ኣነ ወላ እንታይ ዓይነት ሞራል እዩ ዘለዋ ማለትሲ እሳ ሕጂ እቲ ትገብሮ ዝነበረት ወላ ሚዛን ምጉዳል ድዩ ገለ ንጥዕና ንዝያዳ እያ ትንቀሳቐስ ነይራ ማለት እዩ። እቲ ብዓቢኡ እቲ በዓል ፍጹም እዮም እቲ ነብሲ ወከፍ እንታይ ትኸፍል ነይራ። ግን ኤሩ ኣነ ክሳብ እታ ናይ መጨረሽታ ግዜ ዝረኸብኳ ቅድሚ 7 ወርሒ ከማን እታ ቅድሚ ሞታ ማለት እዩ። በቃ ልክዕ ቪድዮ እንዳረኣየት ዎክ ክንድዚ ሰዓት እየ ዝገብር ማለት እቲ ተቓሊሳ ዲኺ ክትብልያ ተቓሊሳ እያ። በቃ ካብ ሞት እያ ወፂኣ ወላስ ድሕሪኡ ክትከይድ ከላስ ክቕፅል እየ ዝብል እዩ ነይሩ እቲ ናታ ውሽጣስ ብጣዕሚ ሓያል እያ ነይራ ኣብቲ ሕማምሲ። ኣነ ከምኡ ዓይነት ክንደይ ሰብ ትርኢ እንዲኻ ዋላ ቃንዛ ምስ ተሰምዖ ከማን እህ ብል። ዋላ ሓንቲ ኤሩስ ድምጻ ከይቀየረት እያ ከይዳ ክነግረኪ። ሕጂ እታ ቅድሚ 7 ወርሒ ዝነበረታ ኣጋጣሚ እውን ገሸ ንራኸብ ነርና። ዎክ እንዳገበረት ርእዮ እዚ ከምዚ፣ እዚ ፓላሶ እዚ ክንድዚ ምሻልክ ጽቡቕ፣ ዋላ እቲ ገዝኣ፣ እቲ ናይ ቡና፣ እቲ ገሊኣ፣ ኩሉ እያ ቪድዮ እንዳገበረት ተርእየን። ሕጂ እዚኣ ኔክስት ክስታይ ክትመጽእ እያ፣ ክረምቲ ክትመጽእ እዩ መደባ ነይሩ። በቃ ኣነ እውን ናይ ብሓቂ እንታይ ይብላ ነይረ፣ ኩሉ ግዜ ክትዛረብ ከላ፣ እቲ ሓደ ሓደ ግዜ ተኣምራት ዝበሃል ነገር ኣሎ እንድዩ፣ ሰብ እንተ ደኣ ውሽጡ ዝኣመኖ ነገር ሲ ርኢ ኢለ እየ ዝኣምን ማለት እዩ። ኣነ ከዓ ኤሩስ 100 ካብ 100 ክትሓዊ እያ ዝብል ርእሲ ነይርኒ። ወላ ኣነ በቲ ናታ እዩ እንድዩ፣ እሳ ትህበካ ኢኻ እስኻ ትኣምን ማለት እዩ። ልክዕ እሳ ነብሳ እንታይ ትሕልፍ ኣላ፣ እቲ ገሊኡ እስኻ ዘይትፈልጦ ብዙሕ ነገር ክህሉ ክእል እንድዩ፣ ግን በቲ ንሳ ትብለኒ ነበረት፣ ኣነ 100 ካብ 100 ኤሩስ ተኣምር ክሰርሕ እያ፣ በቃ፣ ኣብዚ ሕማምስ ባዕላስ በቲ ናታ፣ በቲ ትኽተሎ ደላ እቲ ሄርባል ኣተሓኻኽማ እንድያ ዝያዳ ክስታይ ትገብር ነይራ። ወላ ንዓኹም እየ ዘተባብዓ ነይረ። ብጣዕሚ ስለ ዝኣመንኩሉ ንስኺ በቃ ክትሓዊ ኢኺ እየ ድብላ ነይረ። ድሕሪ እዚ ኩሉ መሊሳ ዳርጋ ከም ሞት ሓለዋ ወፂኣ ገለ ኦፐሬሽን ገይራ። ድሕሪኡ እቲ ዝብለኪ ዘለኹ ምስ ኣርኣየትኒ እቲ ዎክ ትገብሮ እቲ ሓሙሽተ ስካላ ንላዕሊ እያ ትድይብ። እዚ ስፖርት ዝገብረሉ እዚ ዝገለ መለ ኩሉ እንዳርኣየትኒ እያ ትኸይድ ነይራ። ኣነ ከዓ በቃ 7 ወርሒ በቃ ነስመራ ክትመፅእ መደብ ነይርዋ ማለት እዩ። ሕክምና ኢላ ጉርንጉሪት ምስ ወፀት ኣብ ክሳዳ ምስ ተጣየሰት ኣይፀንሐት። ናይ ውሽጢ ጉርንጉሪት ወፂኣታ። ሕጂ ተጣይሳ ብኸምኣ እያ እታ ጉርንጉሪት ብኸመይ ተረኺባ? ጥራይ ትርግታ ልቢ ገብረላ ትደክም ገለ እንታይ ኮይና ሓድሽ ትርእዮ ገለ ኢላ። ሕጂ እንታይ ይብልዋ? ኤረይ ኣብቲ እንዳ ስኒሲ ስእልኺ ተጠቂዓ ኣላ እሞ ኪዲ ርእያ ይብልዋ። እዋ፣ እወ፣ ብጻዕዳን ጸሊምን ሰኣልቲ እያ መስለኒ እሞ ኪዲ ርኣያ ይብልዋ። ንስኻ ክትሪኣ ኢላ ምስ ከደት፣ ጸዓዱ ጸኒሖማ ክልተ ቻይና፣ ሓደ ውሽጢ ገዛ ርኢ፣ ሓደ ኸኣ ኣብቲ ንሳ ስእላ ደላቶ ኣብኡ ኮይኑ ኸኣ ርኢ ካልኣይ። ሕጂ እዛ ስእሊ እንዲ ክርኢ መጽየ ገለ ኢላተን መስለኒ ነተን ኣባላት፣ እዚኣ ስእለይ እያ ገለ ኢላተን። ደሓር እሱ ርኢ ምስ ኣበላ፣ ዋ፣ ክትረኣይ ዲኺ መጺኺ ኢልዋ። ዋ፣ ሕማም የብለይን ኣነስ ኢላቶ። ጉርንጉሪት ኣለኪ ኢልዋ። እቲ ኮፍ ኢሉ ዘሎ ኣብታ መንገዲ። እቲ ሓደ ውሽጢ ይምርምር ኣሎ። እቲ ሓደ ካብዛ ደገ ኮይኑ ተተቐቢሉ ንዕኡ ይህቦ። ደሓር ክትረኣይ ዲኺ መጺኺ ኢልዋ። ኖ፣ ኖ፣ ሕማም የብለይን፣ ነዛ ስእሊ ክርእየ መጽየ ኢላቶ። ናይ ምንታይ ስእሊ እዩ ወፂኡ ነይሩ? ናታ ስእላ። ኦኬ። እቲ ስእላ ሲ እወ። ካብቲ ናይ ቅርሺ፣ ካብቲ ናይ 1 ናቕፋ? እወ። ካብቲ ናይ 1 ናቕፋ ክስታይ ገይሮም ኣውፂኦም ስኢሎም ኣብኡ ኣሎ። ሕጂ እውን ኣላ። ኣበይ? ኣብታ እንዳ ስኒ ኦሮታ። ኦኬ፣ እንዳ ስኒ ኣብ ኦሮታ ከይዳ ሽዑ ነታ ስእሊ ትሪኣ። እወ። እንታይ ደኣ ገለ ብልዋ እሞ፣ ኣነ እዚኣ ስእለያ እሞ ነዚኣ ክርእየ መጽየ። ክትረኣይ ኣይኮንክን ኢልዋ፣ ኣይኮንኩን። እሞ ጉርንጉሪት ኣለኪ ክሳድኪ ኢልዋ። ንዓይ? እወ። ዋ፣ ጉርንጉሪት ደኣ ከመይ ጌርካ ርኢኻ? እታ ክሳዳ ነዋሕ እያ። ነዋሕ እያ ክሳዳ። ሕጂ ኣለኪ ኢልዋ። ዋ፣ ኣነ እወ። እሞ ንስኻ ናይ ከምኡ ሓኪም ዲኻ? እወ። ጽንሒ ሓንሳእ ክትረኣይ፣ ኣብ ውሽጢ ኣሎ ሓኪም እርኢ ክምርምረኪ ኢልዋ። ብኸምዚኣ ረኸብቲ ኣይፈለጥናን ኔርና። ደሓር ተጸብያ፣ ብዙሕ ኣይተጸበየትን። እታ ሰብ ውጽእ ምስ በለት እተው ሕጂ ኢልዋ። እተው ምስ በለት እወ ኢሉ ኣብኣ ከሎ እወ ኢልዋ ከሱ። ግን ጽባሕ ንግሆ ምጺ ደም መርመራ ክንወስደልኪ ኢና እሞ ክንልእኾ ኢና ን10 መዓልቲ ይብልዋ። ኣነስ ጉድ ሰሚዐ ከምዚ ኢሎምኒ። ኦይ ደሓን ዘይክዛረቡ ኢሎም እንተኾኑ ግን ኪዲ ጸገም የብሉን ገለ ብላ። እዚ ዝደኽሞ ዘለኹ ልበይስ እሱ ከይከውን ምናልባሽ ሕራይ እሞ ጽቡቕ ደሓን ተራእየ ጥራይ። ከይዳ ንጽብሒቲ ደም ትቦም ድሕሪ 10 መዓልቲ እታ መልሲ ትመጽእ ትኸይድ። ምስ ከደት ርእዩ ምስ ኣበሉ ሽዑ ናይ ውሽጢ ጉርንጉሪት ኣለኪ ብልዋ። ከምኡ ምስ በልዋ ሽዑ ሕክምና ገይራ መድሃኒት ሂቦማ ሽዑ ንመን ሽሙ ከይዳ ጸቢቓ ክስታይ ገይራታ ግላስ ከይዳ ተመርሚራ እንደገና መድሃኒታ ሒዛ መጺኣ ትቕጽል ነይራ መድሃኒታ ጽቡቕ ትኸይድ ነይራ። ሕጂ እምበኣር ኣብኡ ከለኹ ንሕክምና ኢለስ ክኸይድ ምስ ተጣየሰት ብኣ ምኽንያት እያ ተጣይሳ። ክኸይድ እሞ ንደገ ሕክምና ከዓ ክገብር ገለ ኢላ ትኸይድ። እቲ ደገ ግን ብዝኾነ ኸይዳ። ብድሕሪኡ ናይ ጥዕና ብኸመይ እንታይ እያ ሓሚማ? ከመይ እዩ ኣብ ስደት ዝነበረትሉ እዋን? ብኣካል እውን ኬድክያ ስለ ዝነበርኪ? ኣብኡ ምስ ከደት ጥዒት እየ ዘለኹ ኢላ። ዋላ ኣብዚ ከማን መድሃኒት ምስ ጀመረት ግላስ ከይዳ ናይ ዓመት ድዩ ገለ መድሃኒት ምስ ሃብዋ ጥዒት ኮይና፣ ዋላ ሓንቲ ኣይኮነት። መግቢ ኣብያ ዝነበረት ትበልዕ ኮይና፣ ብዝኾነ ትደክም ዝነበረት ፍጹም ድኻም ዘይብላ ኮይና፣ ጥዒት ኮይና። ድሓር ጥዒት እየ ዘለኹ ኢላ፣ ጽቢ ከኣ ቸክ ገብር ከኣ ገለ ኢላ ምስ ከደት፣ ኣብኡ ጸኒሓ ቁሩብ። 9 ዓመት ድያ 8 ዓመት እያ ገይራ ቅድመይ። ሕጂ ምጽ እንዶ ምጽ ምጽ ብላ እሞ፣ ኣይ፣ ደገ እኳ ርኢኺ ዘይትፈልጢ፣ ኣብኡ ከለኹ ከኣ ትርእይኒ ምጽ። ድሓር ኣይፈተኹን። ብዙሕ ወጻኢ ኣይፈቱን እየ። ድሓር ሕራይ፣ ንሳ ዝበለኒ ክገብር ኣለኒ። ሕራይ ኢለ ኸይድ። ኣዲስ ኣበባ 2 ወርሒ ገይረ፣ እታ ወረቐት ኣምጺአ። ኣብዚ 2 ወርሒ ገይረ ድሓር ከይደ ሒዘያ፣ እታ ወረቐተይ ክትወድቕ ምስ ደለየት እየ ከይደ። ከይደ ሽዑ ኣጋጣሚ ዝኸድኩላ ኣነ ኮሮና ኮይና። ኮሮና ነይራ፣ እቱ ምሰልኩ በቃ ምዕጻው ኮይኑ። ንሳ ሰሪሓ ብሓንቲ መንገዲ ጥራይ ትመጽእ፣ ኣነ ኸዓ ከምዚ ክስታይ ኣብቲ ስራሓ ሓንሳእ ከዳ፣ ሓንሳእ ኣብታ ገዛ ጸንሓ ገለ ምውጻእ ምእታው ስኢንና። ድሓር እቲ ኮሮና እንዳተለምደ ምስ ከደ ቁሩብ ንፋስ ትህርም ትወጽእ ገለ ኮይንና ዓመትን 6 ወርሒ ምስኣ ገይረ። መጀመርያ ክትዕጾ ከላ ወርሒ 3 ኣብኣ ከይደ፣ ዕለት 3። መጀመርያ ነፋሪት ክትጅምር ከላ ከኣኒ ኣብ ዓመትን 6 ወርሕን ከኣ ዓደይ መጽየ። መጀመርያ ነፋሪት ናይ ዓዲ እንግሊዝ ክትመጽእ ከላ ምስኣ መጽየ። እቲ ጥዕና ሽዑ ከመይ ነይራ ክትገድፍ? ጽቡቕ፣ ጽቡቕ፣ ጥዒቲ፣ ጥዒቲ፣ ጥዒቲ ገዲፈያ። ቁሩብ እንታይ ተጸሊእዋ ደሓር ናብ ኣይጽላእን። ሰሪሓ ከማን ኣይተጸላእን። ኣነ ከለኹ ኣይተጸላእን። ደቂሳ ውዒላ ኣይትፈልጥ፣ ተጸሊእዋ ኣይፈልጥን። ጸሊእዋ ኣይፈልጥን። ምኽንያቱ እቲ መድሃኒት ጅምር ጥራይ ምስ ኣበለት መዓት ለውጢ እያ ኣምጺኣ። ክሳዕ ኣብኡ ሕጂ ጽቡቕ እያ ትሰርሕ ነይራ። ጽቡቕ ትሰርሕ፣ ትወፍር ትኣቱ፣ በቃ። ኣነ ኣብ ገዛ ጸንሓ፣ ንሳ ከምታ ኣብዚኣ ዝነበርና ከምኣ። ሕጂ ንዓይ ከይጽምወኒ ኢላ ሓንሳእ ትድውለለይ፣ ሓንሳእ ገለ። ብጣዕሚ እያ ትሓሊ። ኩሉ ትገብር። ትመጽእ፣ ንግሆ ከኣ ከምኡ ትኸይድ፣ በቃ። ደሓር ፍኹስ ምስ በለ በቲ ከባቢ ስራሓ ከይድ፣ ክትብገስ ከላ ብሓንሳእ ንመጽእ። ደሓን ነይራ፣ ጽቡቕ ነይራ። ክሳዕ ደሓር ሰዓል ሒዙኒ ገለ ትብለኒ ብመወዳእታ። እንታይ ዝኾነ ሰዓል? ሰዓል ክትዛረበኒ ከላ ሕጂ ብርቱዕ ትስዕል። ዋ፣ እንታይ ዝሰዓል? እንድዒ ምጽባ? ኣብዚ እኳ መዓት ፈውሲ ኣሎ ኣብዚ ዓድና። ምስ እሱ ዓዲ ሰብ ኣይኮን። ሓቀይ ከኣ ኣነ ኣብቲ ኮሮና ግዜ ደኣ ከይኮን እምበር ዓዲ ሰብ ኮይኑ ተሰምዓኒ፣ ኣነ ይፈትኽዎ እቲ ዓዲ። መዓት መድሃኒታት ኣሎ ኣብዚ፣ ዋላ ማጨሎት ኣሎ ኣብዚ፣ ኩሉ ኣሎ። ሕጅስ ዓዲ ክምጽእ ሕራይ ኢላኒ። ሕራይ ክትብል፣ ሓሚመ እምበር ክትብል፣ ኤረ ከምዚ እምበር ኮይና፣ ኩለን ብሓንሳእ ሕውስውስ የድለናኒ። ኩለን እየን ተዳዊሰን። ኩለን ብሓንሳእ። ኣነ ብጥዒታ ገዲፋ፣ ሰላምሲ ተሓፍታ፣ ከምዚ ሎም ደዊላ ሃላ ዕልል ኣምስያታ፣ ኣዕሊላታ፣ ብዙሕ ኣዕሊላታ። ኣብ ነፋሪት እንዳተሰቕለት እያ፣ ብዙሕ ኣዕሊላታ። ደሓር ገልጠም ብል ሓፂን ገለ እሞ፣ እንታይ ደኣ ሓፂን ገልጠም ዝብል ዘሎ ድራር ዝስራሕ ኣለዎ። እሞ ጥዑም ጨንኡ እኳ ገለ እንዳለት እሳ ጨሪቓ ሃላ፣ በቃ፣ ንጽብሒታ ናይ ምሸት ድያ፣ ንጽብሒታ ናይ ንግሆ ሽዑ ዓሪባ። ቅድሚ ምዕራፋ መወዳእታ መዓስ ምሳኺ ተራኺባ? እወ፣ ቅድሚ 4 መዓልቲ ገለ መለኹ። ደሓር እታ ሰላም ምስ ረኸበታ ድሕሪኣ ንእሽተይ ክስታይ ምስኮል ገይረላ። ሕጂ ኣይደወለለይ። ስራሕ ወፊራ ዶ ትኾን እዛ ቆልዓሲ? ኣነ ኸዓ ሃለዋታ ክፈልጥ ኢለ። ስራሕ ወፊራ ዶ ትኾን? እንታይ ከም ዝዓዘመኒ ከም ቀሲነ ኣይፈልጥን እየ ብፍጹም። ከምኡ ኢለ ስቕ ኢለ። ሳልስት ራብዕ ስቕ ኢለ። ዋ፣ እንታይ ኮይና ደኣ ገለ ከይበልኩ። ንሰላም ከኣ ኣይነገርኳ፣ እንታይ ኮይነ ኣይነገርኳን ኣይፈለጥኩ። ኩልናሲ ጽቡቕ ረኺበያ። ኣፋኒሃኒ ክሳዕ ድስቀል ኣብ ነፋሪት ኣዕሊላሃኒ ገለ ኢላሃኒ ንሳ ኸኣ። ብኸምዚኣ ወዲእና። ደሓር እቲ ሰዓል ሓይሚ መምሰልህኒ ቀልጢፍኪ ጥራይ ምጽ ዘረባ ደይብላ። ዓድኹም ምጽ ሕራይ ክመጽእ። ሕጂ ንገሊኦም ኣብኡ ክኸይድ እየ ዓዲ ኢላቶም ነይራ። ነቶም መሓዙታ ኣለዉ። በዓል ወዲ ፍራይ ዝበሃል ንወዲ ፍራይ ከምኡ ኢላቶ። ንዓዲ ክኸይድ እየ። ሕክምና ዋላ ማጨሎት ክሕጸብ ናይ ሓመሻዊ ናይ ሳን ክኸውን ይኽእል እዩ። ንዓዲ ክኸይድ እየ ገለ ኢላቶ ሕራይ። እቲ ትገብሮ ውዱእ ገይራ እያ ትነግሮ። ሕጂ ከምኡ ኢለዮ ኣለኹ፣ እሱ እውን ከምኡ ኢሉኒ ደዊሉ፣ ከምዚ እንድያ ኢላሃኒ ነይራ። ኣነ እውን ትጽበ እንድየ ነይረ ከምኡ ኢላሃኒ ኢለ። እታ መወዳእታ እዚኣ። ኤርትራ ከመይ ዝበለት ቆልዓ ንሳ ኸኣ። ሕጂ ኣብቲ ለንደን ከለናስ መጺኤን ቤት ትምህርቲ ሰውራ ዝነበራስ 20 ሰነ ነይሩ ክንዲ ክሪኣኒ ንዓይ መጺኤን የዕልላ ገለ። ደሓር ኤርትራስ ከምዚ ሓሚማ ገለ ምስ በላ ሰንሲ ተቐዳዲማ ኤረሲ ውይ ንሕና ንሕክማ እምበር መን ክሕክማ ደኣ? ተቐዳዲማ ሰልዲ ውፅያ ሽዑ ነውፃላ። ከምዚ ንግበር። ከምዚ ኮይና ክሳዕ ከምዚ በፂሓ። ዋእ ክሳዕ ኣብ ገለ ኢላሲ ስንብድ ኢላ። ስንብድ ኢላ። ዋይ ግርም ኢልትኒ ናኻ። ብጣዕሚ እያ ሰንቢዳ። ገሪማኒ ንባዕለይ። ግርም ኢልኒ። ምሕማማ ናይ ኤርትራ ፈሊጣ ነይራ ማለት እዩ። ናይ ኤርትራ ተስፋሚካኤል እወ፣ ምሕማማ። እወ፣ እወ። ሕማማስ ኩለን ፈሊጠን እየን። እቲአን ፈሊጠን፣ ንሳ እውን ፈሊጣ። እስኺ ምስ መጻኺ ድሕሪ ክንደይ እያ ኤሩ? 6 ወርሒ። ኣነ 6 ወርሒ ምስ ገበርኩ ድሕሪ ሞይታ። ቅድሚ ስደት ምኻዳ ኣነ ናይ ኤሩ ሓንቲ ትዝከረንስ ኣብ ቤት ምሰወራ ከምዚ ክብለኪ ዝጸናሕኩስ እንታይ እዩ ነይሩ መሲልኪ? ከምዚ ባዕልኻ ካበይ እዮም ዝመጹ ነይሮም ኣይርድኡንን እዮም፣ ግን ቃላት ኣለዉ ተዘውትሮም። ንኣብነት ኣብዚ ሲ ፋራ ትብል ምሽ? ኣብኡ ጸደይ ትብል ቃል ነይራ። ካበይ እያ መጺኣ? ንሓደ ሰብ ፋራ ክትብሎስ ጸደይ ትብሎ። እንደገና ከምዚ ሰቢሐያ ገለ ዝበሃል ከኣ ነይሩ። ሰቢሐያ ማለት ንሓደ ነገር ቀዳማይ ርእየዮ፣ ቀዳማይ ኣተግቢረዮ ገለ ማለት እዩ ነይሩ በቲ ናይ ቤት ምሰወራ ከለና። ሕጂ እቲ ናይ ከምኡ ንገብሮ ነበርና ነገርሲ ኣብዚስ ተንጸባርቆ ነይራ ኤረይ ትደግሞ። ሕጂ ኣነ ነዛ በኹሪ ጓለይ ምስ ወለድኩስ፣ ህፃን ከላ ቆልዓ ከምዚ ክትሕዝያ ከማን ትፈርሕያ ገለስ ሕዝልኒ ኢላትኒ። ቧ፣ ከምዚ እዚ ቆልዓ ዶ ይሕዘል? ኣይ ፍጹም ኣይሕዝለክን እየ ገለ ኢለያ። ትዓጽፍያ፣ ኣቲ በጃኺ ገለ ኢላትኒ። ኖ፣ ኖ፣ ገለ ኢለያ። ሕጂ ገለ ከምጽእ ገዲፈ ክሽነ ከይደ። ሕጂ ኣልጋነሽ ትበሃል ተጋዳሊት ኣላ ምሳይ ትውዕል። ንዓ ሕዝልኒ ኢላታ። ቦስ በጃኺ ደሓን ክፍትና። ድሓር ካብ ክሽነ ውጽእ ምስ በልኩስ ሓዚላታስ ከምዚ ትብል። ቦስ ኤሩ ገለ ኢለ፣ ስኩር ድያ ገለ ኢለ ምስ በልኳስ፣ የስ፣ ቀዳመይቲ እያ ኢላ። እስል ክሽነ ምስ ከድኩ ኣብቲ ፍሪጅ ንሳራ ምሕዛል ቀዳመይቲ ሰቢሐያ ኢላ ጽሒፋ። ሕጂ ብሻርኮል እያ ኣላ፣ በቃ ስጋብ ሕጂ ኣይትድምሰስን እያ። ሰይራስ ንሳራ ምሕዛል ኣነ ሰቢሐያ ገለ ኢላስ በቲ ወላ እቲ ንገብሮ ዝነበርና ነገርሲ በቲ ፍሉይ ነገሩስ ቀጺላቶ። ቀጺላቶ ነይራ። እቲ ኣብ ስደት ምስ ከደት፣ ኣነ ውሑድ ግዜ ይረኽባ ነይረ። ምኽንያቱ ማሕበር ኣለና ኣብዚ ናይ ቢለቃት ዝበሃል ኣባል ስለ ዝነበረት ኣብኡ ይኸፍለላ እየ። ምስ ከፈልኩላ ድያ ንዓይ ክስታይ ትገብረኒ ገለ መልታት ንንውሕ ድበለ ደሓን ደሃያ ነይሩኒ። እዚ ሓሚማ ሚታ ገለ መለ ግን ንዓይ ሃንደበት እዩ። ኣጋጣሚ ኣዲኣ በጺሓ መጺኣ ነይራ፣ ደሓን ኣላ፣ ከምዚ ኢላትክን ከምዚ ኢላትክን ገለ ኢላትና፣ ግን ከምኡ ሲርየስ ሕማም ከም ዝሓመመት ኣይፈለጥናን። እቲ ምማት ከማን ከምኡ እዩ ነይሩ ንዓና ማለት እዩ። ሽዑ እታ ትዓርፈላ ቅድሚኣ ደላ መዓልቲ። መዓልቲ ንቐዳም ትዓርፍሲ ንረቡዕ ድያ ገለ ብቴሌፎን ረኺባኒ። ውይ፣ እንታይ ደኣ ኮይኑ ኤሩ እዚ ደሃይኪ ደኣ? ደሓን ዲኺ? ደኺሙ። እወ፣ ደኺማ። እንታይ ደኣ ኮንኪ እዚ ድምፅኺ ተልኳስ፣ ኒመኛ እንዳ ሒዛትኒ ኢላትኒ። ውይ፣ ሽዑ ኣነ ሽዑ ጨርቀይ ክድርብ ደልየ። በቃ፣ ወይ ሕጂ እንታይ ኣነ ኣይሰማዕክዋን ከምኡ ትብለኒ። እንታይ፣ ወየይ፣ ተቐይምክለይ ዲኺ ገዲፈኪ፣ በይንኺ ገዲፈኪ ወፂኤ፣ ገለ እንድያ ኢላትኪ ኢለና። ኣነ ሽዑ ከምኡ ትብለንስ ኣይተረድኣንን። ጥራሕ ምስቲ ከምዚ ኮይነ ምስ ኣልሀንሲ ጥራሕ ኣቢለ። ኣጋጣሚ እቲ ተኣምር ክገርመኪ፣ ካብታ ምጅማራ ዝረኸብኳ፣ እታ ናይ መጨረሽታ ህይወታ ዝሓለፈትላ መዓልትስ፣ ድሕሪ 7 ወርሒ ኢንተርነት ኣትየ ይፈልጥኒ ኣነ። ሽዑ ኣጋጣሚ እስከ ክጽሕፈላ እየ ኢለ፣ ኤሩና ከመይ ኣለኺ ኢለ ጽሒፈ፣ መልሲ የለን ማለት እዩ። ግን ቀዳም እያ ነይራ፣ ሰንበት ኦልሬዲስ በቃ ሻዕ መዓልትስ ድሕሪ 7 ወርሒ ንሳ ኦልሬዲ ሓሊፋ ማለት እዩ። ናይ ኤሩሲ ኩሉ ሰብ ይጽበዮ ነይሩ። ከምዚ ሓዳር ገይራ ወሊዳ ገለ እሱ ይጽበ ጸኒሑ። ሕጂ ንዓይሲ ኩሉ ኣብ ቀረባ ቀረባ ኮይና ቀልጢፋ ሽዑ እቲ መርዓ መጽዩ። ካብ መርዓ ቀልጢፉ መገዲ ሰሊጡ ንኣሜሪካ ከይዳ። ቀልጢፋ ሽዑ ሕማማ ሰሚዕና። ሕጂስ ፍጹም በቃ ክትኣምኖ ዘይትኽእል ነገር። ብፍላይ እቲ ምስ ፊዮሪ እያ ዝያዳ ትራኸብ ነይራ፣ ኣብቲ ናይ ሕማማ እዋን። እምበኣር ኤሩ ጽቡቕ ጽቐጥካ ሕጂ ገለ እዩ ድብለካ፣ ኣምላኽ ኣብ ዝወድኦ እንድዩ ድውዳእ፣ ግን ክትጽበዮ ጸኒሕካ ነገራትሲ ብፖዚቲቭ ክትጽበዮ ጸኒሕካስ ከምዚ ክመጽእ ከሎ በቃ ከይፈተኻ ጥራሕ ኢኻ ትቕበሎ እምበር ሕጂስ። መወዳእታ እዚ ስእሊ እንድዒ ናታይ ኣይኮነን፣ ከመይ ጌርኪ እሞ ንኤሩ በቲ ክትቀርጽያ? እዚ መወዳእታ ዝረኣኽዎ ስእሊ ናታይ ኣይኮነን እንድዒ። ብኡ ክዝከር ከኣ ደይደልየ። ዋላ ኣነ እውን ርእየዮ ነቲ ስእሊ ኣብ ርእሰይ ከምጽኦ እውን ኣይደልን። ኤሩና በታ ጽብቕቲ፣ በታ ዝነበረታ፣ በታ ሕጉስቲ፣ በታ ብኣ ክዝክራ፣ ዋላ ዝኾነ ሰብ እውን ከምኣ ክዝክራ እየ ደሊ። ይገርም። ስመን ሓደ፣ ኣመጻጽአን ሓደ፣ እሞ ክልቲኦም ብዘይ ሓድጊ ክኸዳ ከለዋስ እንታይ ዓይነት ኣጋጣሚ እዩ? እንታይ ግን ትብል መወዳእትኡ፣ ኩሉ ግዜ ከምቲ ሰብ ዝፈትዎ፣ እቲ ኣምላኽ እውን ከምኡ እዩ ዝደሊ። እንተ ኣብዚኣ ትፍተውን ሕርይቲ ኮይንኪ፣ ኣምላኽ እውን ከምኣ እዩ ዝወስድ መወዳእትኡ። ኣነ 6 ወርሒ ምስ ገበርኩ ድሕረይ ሞይታ። ሕራይ ማማ። ሕራይ ኣብ ሳንዱቕ ተዓሺጋ፣ ደድሕረይ ብእግራ ክመጽእ እየ ዝበለኒ ብሳንዱቕ ተዓሺጋ መጺኣኒ። ኣብ ዓዳ ነይራ ተትኸውን ግን ኣነ ትመውት ኢለ ኣይምሓሰብኳን። ልክዕ እሱ ናይ ኣምላኽ እንድዩ፣ ኣነ ከም ኣደ ግን። ኣነስ ኣብ ስራሕና ከለኹ ናይ ኤሩ መጀመርያ ሞት ምስ ሰማዕኩ ንጽባሒቱ እየ ናይ ዳርጋ ቅድሚ ሰብ እዩ ፈሊጡ ምሕረተኣብ መድሃነ። ምሕረተኣብ መድሃነ እዩ ደዊሉስ፣ እቧ፣ ኣቲ እንታይ ደኣ ተረኺቡ? ወዳኢ ኤሩታት መጽዩ፣ እንታይ ደኣ ገለ ገለ ብለኒ። ዋእ፣ ምሽክነይቲ ሓሚማ እንድያ ነይራ፣ ገለ ብሎ ኣነ ኸኣ። እዎ፣ ኤርትራ ማርሽ እንዳዎ ሓሚማ። ናይ ኤርትራ ዕቑባይ ከ እንታይ ይበሃል? ዋዕ! እንታይ ናይ ኤርትራ ዕቑባይ? ገለ ብሎ። ከምዝን ከምዝን። ዋ፣ ኣይፈለጠን ሰብ። ከመይ ገይሩ ክፈልጥ? ካብኡ ጎየ መጽየ ናብዚ፣ ነዚ ብምሉኡ ቃኘው ተሓተትክዎ፣ ዝፈለጠ ሰብ ደየለ። ዳርጋ ኣነ እየ ርዲአዮ ነቲ ዝበዝሐ ሰብ። ዋ፣ ናብቲ ሓደ ድውል፣ ናብቲ ሓደ ኸይድ ገለ፣ ኣብቲ ከባቢ ገዛ ዕግርግር ብል። ዋላ ሓደ ጸጥታ ሰብ ተመላሊስና፣ ገለ ዋላ ሓደ ኣይፈለጠን። ኣይፈለጠን ሰብ። ሽዑ ቀስ ብቐስ፣ ቀስ ብቐስ ከምዚ ምሻሎ፣ ኣነ ምስ ነገርክዎ እቲ ሰብ፣ እቲ ሰብ ከኣ ንኻልእ ሓትት፣ ወይ ገሊኡ ኢንተርነት ይውከስ፣ ገለ ምንታት ገለ። ሽዑ በቃ፣ እዋ፣ ምስ ሰኣንኩሉ፣ ድፈለጠ ሰብ ምስ ሰኣንካ፣ ተደራቢሹ እዩ ሰብ ትብል። ኣነ ማለት ተሃዊኸ ኣለኹ፣ ተደራቢሹ እዩ ሰብ። ብቐንዱ እንታይ ኢኻ ከምኡ ትብል መሲልክ? ክትለግብ ኣይደለኻያ እንታ ሞት። እታ ሞትሲ ናብ ኤሩስ ክትመጽእሲ ፍጹም፣ ፍጹም ኣይደለኽዋን። ምኽንያቱ ከምዚ ሽዑ ኸኣ ኣብቲ ቅንያት ቅድሚ ምሟታ ኸኣ ኤሩ ዳርጋ ኮምፕሊትሊ ተቐይራ። ሓደ ተላልያ ኣላ፣ ገለ ትምርዖ ትኸውን እያ፣ ገለ ዝብል ወረ ኢኻ ትሰምዕ። ሕጂ ኣይተመርዓወትን፣ ሓዳር ኣይገበረትን ገለ። ሕጅስ ንዕኡ እናተጸበኻ ከለኻ፣ ሓዳር ክትገብር ገለ ገለ እንዳተጸበኻስ ሞት ናይ ኤሩ ክትሰምዕ፣ ዋ፣ ከቢድ፣ ናይ ከቢድ ከቢድ እምበር። ደሓር ከምዚ ድራብ ከኣ ኮይኑ፣ ማለተይሲ ክልቲኤን መማህርትኻ። ሕጂ ነቲ ቤት ትምህርቲ ሰውራስ ክልተ ኣሕዋት ይሞተዋ። ንዓይስ ክልተ ኣሕዋት እየን ሞይተናኒ። ንኤደን ከምኡ ገለ። ካብ ስድራኽስ ክልተ ኣሕዋትክስ ብሓንሳብ ክሞቱ እሞ ሕሰብዮ። እንታይ ይስምዓካ? መቸም እንደ ኣነ ከምኡ ዓይነት እንታይ ሽሙ ኣነ ርእየን ሰሚዐን እንደ ደይፈልጥ። ኣጋጢምና እኳ እዩ ክንደይ ሽግር ገለ፣ ክንደይ ጸገማት እኮ ሓሊፍና ኢና። ብዙሕ ጸገም ኢና ሓሊፍና። ብነፈርቲ ተመንጢሎምና እኳ እዮም። ብውሕጅ ተወሲዶም እኳ እዮም። ብሕማም ኣንቅጺ ሞይቶም እኳ እዮም መማህርትና ገለ። ምሽ? ግን ኣካል ናይቲ ብድሆ፣ ኣካል ናይቲ ቃልሲ ስለ ዝነበረ ጎሲምካዮ ሱቕ ትብል፣ ንሽዕኡ ክስታይ ትገብሮ፣ ትሓዝነሉ፣ ብድሕሪኡ ግን ትርስዖ። ናይ ክልተ ኤሩታት ግን እንደ ኣነ ንሓዋሩ ኣማን ርሳዕ ኣይመስለኒ። ምኽንያቱስ ብፍላይ ናይ ኤርትራ ዕቑባይሲ መርዓን ደርዓን እንዳተጸበኻ ገለ፣ እቲ ማምሳል ስጋ ይኽላእካ ገለ ዝብል ኣቦታትና። ዋ፣ ናይ ኤሩ እኮ ሕማም ሳልስቲ ከሊእዋ፣ ሓዳር ከሊእዋ፣ ዋ፣ ኩሉ እኳ እዩ ማለተይሲ። እንደ መቸም። ሸበናካ። ኤሩስ እንታይ ይግባእ ረኺባ በቃ። ኤዱ ከመይ ኢኺ ነይርኪ? ከምኡ እዩ፣ ናይ ኤሩ እንታይ እዩ ክንብል ጸኒሕና፣ ምሻሎ ይኸብደካ እዩ። እንታይ እያ ትሓስብ ደላ ክትፈልጣ ከምዚ ገለ ንብል እንዲና። ሓደ ርዱእ ማለትሲ ደጨንቓ ጉዳይ ነይርዋ፣ ጉዳይ ሓዋ መጀመርያ ናጽነት ኣብ እዚ ናይ ደብረ ሲና ክስታይ ጸሊቑ ዝሞተ። እዚ ንሓዋ ካብ ዓቐን ንላዕሊ ኣብ ህይወታ ምሉእ ደይወጽእ ክስታይ ነይርዋ እዩ። እዚ ቀንዲ ንዓይ መዓስ ተረዲእኒ ምስ ከደት ሓደ ነይሩ መተዓብይትና ኣብዚ ቤት ምሶራ ማለት ምሻሎ ከምዛ ዝበለታ እያ። ከምዚ ደስ ትብለኒ ናይ ብርጌደር ጀነራል ተኽለ ልብሱ ዘረባ ኣላ፣ መን እዩ ሓውኻ ተዝብሉንስ እቲ ብባዮሎጂካል ትሩዝ ዝመጸ ደይኮነስ ብትውልዲ ዝመጸ ደይኮነስ እቲ ደም ወዲኤ ደም ዝሃበኒ ተወጊኤ ዘልዓለኒ ከም ፍርቂ ልዕሊ ዕድሜይ ምሳይ ዝደመየ ተጋዳላይ እዚ እዩ ሓወይ እዩ ድብል። ንሕና ኸኣ ካብቲ ዓቕሚ ኣዳም ምብጻሕ ዘይኮነስ ካብ ህጻንነትና፣ ኣሕዋትና እኮ ነይሮምና እዮም። ኣነ ሰለስተ ኣሕዋት እዮም ነይሮምኒ ኣብ ቤት ምሶራ። ብጋንታ ኣይትራኸብን ኢኺ፣ ብገለ በበይንኺ። የሕዋትኪ ምዃኖም ኣብኡ ከለዉ ኢኺ ትርስዕዮም። ማለት እሱ ዮዲት ሓፍተይን ኣማረሽን ንዓይ ሓንቲ ካብዞም ብነፈርቲ ከይዶም ትብሎም ደላ እያ ሓፍተይ። ኣማረሽን ዮዲትን ንዓይ ሓደ እየን። ካብኡ ከማን ኣማረሽ ትቐርበኒ። ምሳይ ትበልዕ፣ ምሳይ ትሰቲ፣ ምሳይ ትድቅስ። ከምኡ ምስ ወዲ ሓዊ፣ ወዲ ሓዊ ኣብ ዓራት ትድቅስ እዩ። ንሕና ከዓ ምስቲ ወዲ ሓውና ኣብታ መሬት ወዲ ጓል፣ ወዲ ጓል ኢና ንድቅስ። ሕጂ ካብዚ ድመፀ ብሽም ኢኺ ትፈልጥዮ እቲ ኔው ደሎ ሓውኺ፣ እቲ ኣቦነት እዩ ዘራኽበኪ። እዚ ግን ብሓንሳብ ዓቢኻ ከም ዝኾንካ ፍሉይ ልዕሊ 10,000 ገለ እንዲና ደኣ ቤት ምሶራ። ክንዲና ንፋለጥ ቤት ምሶራ እዩ ተተባሂልካ ከዓ ወዲእኪ ሓውኺ እዩ። ንዓኺ እሱ ከምኡ እንዳበሉ እዮም ኣዕብዮምና፣ እሱ እዩ ኢና ከዓ ንፈልጥ። ሕጂ ኤሩ ንነብሲ ወከፍ ሰብ ከም ዝበለቶ ከክልተ ሰብ እየን መይተናና ንዓና። ንሕና ከዓ እዚ ትብሎ ደላ ንጽበ ነይርና፣ ስፔሻሊ ናይ ኤሩ ናይቲኣ ውላድ ንጽበ ነይርና። ናይዚኣ ከዓ፣ ኣነ ምስ ኣተወት መጀመርታ ከምዛ ዝበልኩ ክርክብ ነይራትና። ሓደ መተዓቢትና ኣብ ኣፍሪቃ ዝነበረሲ ብጣዕሚ ብዙሓት ሰባት ኮይኖም ዝፈትውዋ ነይሮም። I don't know፣ እቲ ዕድል፣ ስእሊ ከርእየኪ፣ ኤሩ ብጣዕሚ እያ ጽብቕቲ ነይራ። ሕጂ ቴሌፎን ኣነስ ከም ዝሓስብ ገለ መለ ኢልኒ። ፍቓደኛ ተኾይና ቅድም ንዓ ክሓታ ገለ ኢለ ምስ ሓተትኩዋ፣ ኣይሓስቦን እንድየ ኢላትኒ። ኣነ ክወልድ ምደለኹ ንሳሙኤል መታን ከውፅእ እምበር ክምርዖ ክወልድ ኣይደልን እየ ኢላትኒ። ሕጂ ኣብዚ ይረኣየካ ቁሩብቲ ናይ ሓዋ እንታይ ዓይነት ክስታይ ኣለዋ። ብዝኾነ ናይ ከቢድ ነይሩ ከም ዝበለቶ ኩሉ ናይ ኣመና ናይ ወላ ስታ ነይራትኒ ከም ዘበለት በቲ ገዛውታ ተዛዊርና እንታይ ከሎ ከሎ ሽዑ እሞ ሓሶት እዩ። ኩሉ ሰብ ሰንቢዱ ዝኾነ ዝገበረ ነገር ኣይነበረን። ምኽንያቱ ናይ ኤርትራ ሳንኬል ስለ ዝዓብለለና ናታ እዩ ኢሉ እዩ ሰብ ኩሉ ናብኣ ኣጸጊዑ እዩ ሰብ ክብል ፈቲኑ። ግን ኣይኮነን ኣይተሰግረን። ከምዚ ንብሎ ዘለና ሕውነት ስለ ዘለና ከዓ ዝኾነ ቤት ምሶራ ወሊዱ ክስታይ ክገብር ተሎ ኣነ ብእውነት እታ ድሌታ ሳሚ ክብለላ ደስ ምበለኒ። ኤሩ ከዓ ኣብቲ ኩሉ ክትበጽሕ ትጸበናያ ሓፍቲ ነይራ። ኩሉ ነገር ግን ሃንደበት እዩ ነይሩ ንዓና። ከቢድ ግዜ ከዓ ነይሩ። ንክልቲአን ትኸውን ንእሽተይ፣ ንእሽተይ፣ ማለት በቲ ዓቕመይ ንእሽተይ። እንታይ ገይረ ኣለኹ እሞ፣ ሕሩያት እያ ትብል። እተን ኣሕዋተይ ሕሩያት፣ ካባይ ዝተፈልያ ብጊሓት፣ ናብቲ ሰፈር ሓላላት ገነት፣ ቦታ ጥዕና፣ ቦታ ሰላም፣ ቦታ ቅሳነት። ልዕሊ ርዝነት ኣስማተን ጠባየን ዝሕረ። ምስ ዓቢ ንእሽተይ ዘሳንያ ብማዕረ፣ ብተስፋ ዝፈጥራ ንዛዕበረ። ናፊቐክንሲ ብሕልሚ ምሳኽን ሓዲረ። ገጸን ብሩህ፣ ጽቡቓት ፍሽኽታ፣ ጽሩያት ከም ማይ ንግሆ ጥዑማት ሽታ፣ ብሰናይ ተግባራተን ኣእላፍ ኣሕዋት ዘካተታ፣ መንግስተ ሰማይሲ ጸኒሓተን ተኸፊታ። ከም ሓፍትኽን ምዃነይ ዝስምዓኒ ኩርዓት፣ ሰብ ምዃነይ ከይተርፈኒ ግን ምፍላይክን ይገልጾ ብንብዓት። ዝተረፍና ኢዱ ኣንቢሩ ይሃበና ጽንዓት። በል ፈጣሪ ተኸናኺንካ ሓዘለይ፣ ነዘን ፍቱዋት ኣሕዋት ፍንጫሕ መሰንገለይ። ይንዋሕ ይሕጸር ክመጸክን እየ እሞ ቦታ ሓዛለይ። ፍቕርና ከምቲ ኣብ ምድሪ ክቕጽል እውን ኣብ ሰማይ። የሕዋተይ ሓላለይ ትብል ንኽልቲአን ክስታይ ትኸውን ዝበልኩ እየ። ብሓደ ናይ ክልቲአን ብሓደ ኮይኑ ኤሩ ኢሎም፣ እቲኦም ናብቲ መፁ፣ እቲኦም ናብቲ ከዱ። ከምዚ ኢልና እንዲና ኢሎም ኣብቲ ምብፃሕሲ ናብቲ መፁ፣ ናብቲ ከይድ እዩ ነይሩ ሰብ። ክልቲአን ኤረይ፣ ኤሩ ተስፋሚካኤል፣ ኤሩ ዕቑባይ እንዳሉሲ ኣዳራሪ ግብርዎ ከና ነቲ ሰብ ከማን የብሎ ነይሩ። ክልቲአን ከዓ ብሓንሳእ ኣብቲ ስታየን ብሓደ መዓልቲ እየን ተፈላለየን እምበር ዳርጋ ብሓንሳእ እየን ኣትየን ማለት እዩ። እቲኣ ዓዲ እንግሊዝ፣ እቲኣ ኣሜሪካ ብሓደ ኣይተን ማለት እዩ። ኣብኡ ስእሊ ኣሎ። እንታይ ተሰሚዕኪ ብድሕሪኡ? ድሕሪ ሞታ እዩ እውን እታ መፅሓፍ ተሓቲማ። ከቢድኒ፣ ከቢድኒ። መፂኦም ነጊሮምኒ ብግቡእ ከቢድኒ ግን ንዓይ። ብጣዕሚ ከቢድኒ። ኖኖ ክብል ኣይክእልን እየ። ሕራይ ኢለ። እንደገና ካልኣይ መፂኦምኒ። ሕራይ ኢለ። ሓደ ቤት ትምህርቲ ሰውራ ወዲ ሓፍተይ ኣሎ። ንዓ በጃኻ እዛ መፅሓፍ ተቐበሎም። እታ ጓል፣ እታ ሓፍታ ትልመንኩ ዓብያኒ። ቅበልኒ ኢለ ዓብያ። ወዲ ሓፍተይ ኣሎ። ንዓ ከምዚኣ ኢሎም ፀዊዖም ኣለዉ እሞ ንዓ ተቐበል እታ መፅሓፍ ተልኩ ንሱ ከዓ ኣብየኒ። እሞ ደሓን ክተቢዐ ኣነ። ጠናብሉ። መዓንጣይ ሸጥ ኣቢለ ናይ ጓለይ ክቕበል ኢለ ከይደ። ኣጋጣሚ ኣብ ከተማ ተጠቂዓ ዝረኣየታ ካልእ ጓል ሓፍተይ መፅያ ሽዑ ኣብ ጎነይ ኮይና። ሕጂ እታ ሓፍታ ካብቲ ገዛ ወፂኣ ኣብቲ ከተማ ኮለን ትብል ዓቕላ ፀቢብዋ ኣበይ ትኸይድ ከም ዘላ ከማን ኣይትፈልጥን ነይራ። እታ ጓል ሓፍተይ መፅያ ሽዑ ኣብ ከተማ ተጠቂዓ ርእየያ እንዲ ክትህልው ኣለኪ ኢለስ ናባኺ መፅየ ገለ ኢላ። ደሓን እተው ኢለ እዚኣ ጌርዳ ተቐቢልና። ከቢድ እዩ። ከቢድ። ብጣዕሚ ይኸብድ። ዋላ ከምዚ ተሰሚዕኒ ክብል ኣይክእልን። ከመይ ከም ዝስማዓኒ ከማን ኣይርድኣንን።